ሶ ሎሚ ጎይታ ናይ ብሓቂ ድርብ መኣዲ እዩ መዲቡልና። ሃሌሉያ። እቲ ኣርእስቲ ተቐራርኩሉም ተመሳሳሊ እዩ። ብሓንሳብ እግዚኣብሔር ክምህረና እዩ። ኣሜን ዶ? ሃሌሉያ። ሎሚ ሒዘዮ ዝመፀኹ ኣርእስቲ ፍቕሪ ናይ እግዚኣብሔር ኣቦ። እስከ ፍቕሪ ናይ እግዚኣብሔር ኣቦ ንበል ንደቂ ሰባት። ሃሌሉያ። ኣነ ክሓስቦ ከለኹ ብጣዕሚ እዩ ክስታይ ዝገብረኒ ኣሕዋተይ፣ ብጣዕሚ እየ ትንከፍ። ይገርመኩም ዶ? ንኣና ንጸላእቱ እንደይ እንዘዞ ንሃድም ኮነ እንድዩ። ባይ ዘ ወይ ብዙሕ ግዜ ደይንርድኦ ነገር ኣምላኽ ሶቨርኒቲ ጋድ እዩ፣ ምሽ ኣይኮን? ላዕላዊ ኣምላኽ እዩ። ንብረቱ ኢና፣ ድላዩ ክገብር ይኽእል እዩ። ኣይፈልጥን እዩ ሰብ፣ ኣይኮነ እንድዩ? እቲ ብሉይ ኪዳን ዝጨፋጨፍ፣ ብሉይ ክስታይ ትገብር ነበረ ኣምላኽ፣ ዘሴም ኣምላኽ እዩ። ዲኖ ዝስ ኣይኮነ እንድዩ? እዚ ባዕሉ እዩ ዝሰሃለካ ነይሩ። ልክዕ ድዩ ኣሕዋተይ? እዚ ኣምላኽ እዚ ብክርስቶስ ልኢኹስ ደንፈላስሰና ደሎ ኣይኮነ እንድዩ? ሕጂ ናይ ጸጋ ዘመድ ኮይኑ በቃ ከም ድላይካ፣ ከም ትክሳይካ፣ ከም ድላይካ። ቅድሚ ሕጂ እሱ እዩ ዝሰሃለካ ነይሩ። ሕጂ ግን እንታይ ኣምላኽ ምርጫ ሃበካ፣ ቾይስ። ክርስቲያኒቲ እዚ ናይ ቾይስ ኣይኮነ እንድዩ? ምርጫ ሃበካ፣ ፍቓድ ሂበካ፣ እንታይ ትገብር? ሓዲኡ ትመርጽ። ካብዚኣ ተሃዲምካ እቲ ሓደ እኩይ ይቀበለካ ማለት እዩ። ከም ደድሕሬኻ ኣይመጽን እዩ። ሶ ኣሕዋተይ ሎሚ እንታይ ኢና ንምሃር? ፍቕሪ ናይ እግዚኣብሔር ኣምላኽ። ሎሚ ክደጋገም ርኢኹም ኣሎ። ኣብ መጀመርያ ጀሚሩ፣ ባይ ዘ ወይ፣ መዘመራን ኣምላኽ ብርኽ የብልኩም። ኣሮ ሓፍተይ ብጸሎት ብርኽ የብልኩም። ናይ ብሓቂ ተባሪኽና። I was like፣ ብኡ ጌርና ተንቕጽል ከማን ኢለ። ብጣዕሚ፣ ብጣዕሚ ኣብ ሰማያት ኢና ጸኒሕና። ኣምላኽ ብሩኽ ይብልኩም። እምበኣር፣ ኣማን ከኣ ኣምላኽ ባርካ፣ ብዛዕባ ፍቕሪ ትንክፍ ነርካ። ሕጂ ኩሉ ዝተተነኻኸፈ እዩ፣ ፍቕሪ እዩ ነይሩ ሎሚ በቃ። ሎሚ ኣሕዋተይ፣ እዚ ከምዚ ናይ ቅድሚ ሕጂ ንፈልጦ ፍቕሪ ደይኮነሲ፣ ኣምላኽ ዲፐር ክወስደና እዩ። ኣሜን ዶ ኣሕዋተይ? ኣነ በቃ ናብ ብዙሕ ናብቲ ካልእ ዝስበኽ ቦታታት ኣይከይድኒ። ዓለም ድመልአት ብኻልእ እያ፣ ምሽ? ኣይኮነ እንድዩ? ፍቕሪ ናይ ክርስቶስ ወይ ከዓ ብመስቀል ስራሕ፣ ክስበኽ ርኢኹም ትፈልጡ? ኣብ ዓመት ሓንሳብ ከምዚኣ። That's why ትንዓቕዎ። ክልተ ግዜ ኢስተር ድዩ? ጽቡቕ ይሰበኽ። ምስኦም ተደሪብና ከዓ ይሰብኩ። ኣይኮነ እንድዩ? ካልእ መዓልቲ ይስበኽኒ። ልክዕ ድዩ? ግን ኣነ ብህይወተይ ካብ ተለማመድኮ፣ ጎይታን ካብ ድነገረኒ፣ ኣሕዋተይ፣ እቲ ሚስጥር ኣብቲ መስቀል እዩ ደሎ። ሲሪየስሊ። ትሄዳለህ፣ ታፍሳለህ፣ ክሳይ ትገብራለህ፣ ትበራለህ፣ ከምዚ ክትገብር ኢኻ፣ ከምዚ ገለ መለ፣ እሱ ተረፍ እዩ። ኩሉ ተረፍ እዩ ደስበ። ሰይጣን ኢኹም ትገብሮ፣ ተረፍ። ከዛ ትሄዳለህ፣ ትመጻለህ፣ በቃ ምብላዕ፣ ምስታይ። That's why ጎይታ እንታይ ደሊኹም መጺኹም ድበሎም? The same thing በቃ። ምግቢ ኣብልዓኒ፣ ሓዳር ሃበኒ፣ ክስታይ ሃበኒ፣ ገለ ኣምላኽ እዚ ኩሉ ኣብ ኢዱ እዩ። ዋላ ሓንቲ ጽግሙ ኣምላኽ ኣይኮነን። ኣሜን ዶ ኣሕዋተይ? That's why ሎሚ ብምስትብሃል ፍቕሪ ኣምላኽ እግዚኣብሔር ከለማምደና እዩ ሎሚ። እስከ ሎሚ ብሓድሽ ኣነ ሚስጥር ተረድኣኒ ነገር ኣሎ። ንኣኻትኩም ከካፍለኩም እየ፣ ጎይታ ኸኣ ከካፍለና እዩ። ሃሌሉያ። እምበኣር ከምቲ ኩሉ ግዜ ንምንታይ እዚ ኣምፅኤዮ ዝብል ክስታይ ኩልና ክጠቕመና ንምንታይ እዩ? እዚስ 365 days ክስበኽ ድግብኦ ምሃት ኩሉ ነገር ክርስቲያኒቲ ናይ ክርስትና ነገር ኣብ መስቀል እዩ ዘሎ። እቲ መስቀል ዘሎ ገዲፍካስ ኣብ ካልእ ኢና ዓለም ንህውተት ዘለና። ድሕሪ 2000 ዓመት፣ can you imagine? 2000 ዓመት ሲ still the same ኣብ ካልእ ኢና ንህውተት ዘለና። ኣብ ደይ ንቃለሶ፣ ኣብ ክንቃለሶ ደይ ግባኣና ክንቃለስ ንውዕል ኣለና። እንዲ ምስ ኣምላኽ ምዃን። That's why ሎሚ እዚ ምስጢር ዝተረድኡ ኣሕዋተይ ህይወትኩም ክቕየር እዩ። ጸሎተይ ኣይተመለሰን፣ ነገረይ ኣይተመለሰን፣ እንታይ ኣይተመለሰን፣ ከምዚ እዩ ንብሎ ብምሉእ ኣሕዋተይ፣ እቲ ምስጢር ሎሚ ጎይታ ክገልጸልና እዩ። ምክንያቱ ኣሕዋተይ፣ ኣብ መንግስቲ ኣምላኽ ክትብል ከለኻ ብናይ መንግስቲ ኣምላኽ ሕጊ ኢኻ ትኸይድ። ኣሕዋተይ፣ ንሕና ግን ሓንሳብ ሓንሳብ ኣብ መንግስቲ ኣምላኽ ኮልናስ ብናይ መንግስቲ ዓለም ንመሓደር፣ ንጎይ፣ ጻዕርን ከምኡ ክን ኣይኮነን። ኣምላኽ ነቲ ድህበካ ብቐሊሉ እዩ ድህበካ፣ ኣይኮነን ድዩ? ማዕጾ እዩ ድኸፍት። ሶ ሎሚ እግዚኣብሔር ድብለና ደሎ 365 መዓልቲ ኣብ ዓመት ክስበኽ ኣለዎ። ዝክሩኒ ኣለኩም። You have to have a way፣ ኣሕዋተይ። ኣነ ከም ኣላትኒ ንእሽተይ ከውስኸላ እየ ሕጂ። መዓልታ ዶ ዝክር ገይረ ክሳብ ገብረ፣ ንስኻትኩም ከኣ ከምኡ ግበሩ። ምኽንያቱ እንታይ መስልኩም ኣሕዋተይ? ፍቕሪ ሲ፣ ፍቅር እስከ መቃብር ክበሃል ትዝክሩ ዶ ቀደም? ፍቅር እስከ መቃብር ክበሃል ትዝክሩ? It was just a fiction. This is real. ፍቅር እስከ መቃብር ኣይኮነ ድዩ? ኣምላኽ ሲ ክሳዕ መቃብር ይኸይድልና። ልክዕ ድዩ ኣሕዋተይ? It's real. So ኣብዚኣ ክገልጸልኩም ኣሕዋተይ፣ ብዙሕ ግዜ እዚ ናይ ኣጋፔ ላቭ፣ ናይ ኣምላኽ ፍቕሪ ብጣዕሚ ክንለማመደሉ ኣለና እዩ። ምኽንያቱ ምስዚ ናህና ፍቕሪ ኢና ክሳይ ንገብረና። ኣይኮነ ናይ ኣሕዋት ፍቕሪ ገለገለ ድሃበና ምስኡ ኢና ንሓወሶ። እዚ ናይ ኣምላኽ ፍቕሪ ግን ብጣዕሚ ዓብዪ፣ ዕምቀቱ ኣይንፈልጦ፣ ንውሑ ኣይንፈልጦ፣ ገለ ንፈልጦ፣ ዊድስ ሃይት ገለ ኣይንፈልጦ ኢና። እሞ ኸዓ ንዘለኣለም እዩ። ኣሕዋተይ፣ እዚ ፍቕሪ እዚ ኣብ ውሽጥኻ ክኣትወካ ከሎ፣ ካልእ ነገር ኣይትደልን ኢኻ። ሲሪየስሊ፣ እዚ ጎዲልና ወፂና መፂና ገዝ ንብል ዋላ ሓንቲ ነገር ኣይተቋፅረና። That's why እዚ ፍቕሪ እዚ ክንብሎ ኮና ፍቕሪ እግዚኣብሔር ኣቦ ሎሚ ኣብ ውሽጥና ክኣቱ ይደሊ ኣሎ ጎይታ። እዚ ዊድዝ፣ ሃይት፣ ምዕማቑ፣ ገለመለ ዋላ ሓንቲ ደይንፈልጦ እዚ ፍቕሪ እዚ ኣብ ውሽጥና ድኣቱ ብመን እዩ? ምስጢር ናይ ክርስትና ድበልክኹም፣ እዚ ስጋን ደሙን ንወስዶ ዘለና ስኢልና ኣይኮነን። ምስ ክርስቶስ ሓደ ምስ ኮንካ፣ ፍቕሪ ድኾነ፣ ፍቕሪ መምህር ድኾነ፣ ናይ ፍቕሪ ምንጪ ድኾነ ክርስቶስ ኣባኻ ግበር። ዘን ኣምላኽ ክተፍቅር ኣይትጸገም፣ ሰብ ክተፍቅር ኣይትጸገም። ኣይኮነ እንዴ? ክንደይ ኣለና ነብስና ደይነፍቅር ኣብዚ? ነብስና ክንከስስ ንውዕል ኣለና ዶ? ይፍለጠና ነበር ነብስና ዋላ ክንደይ ኢና ክንከስስ። ቀዲ መጀመርያ እንታይ ኢልና? ንእግዚኣብሔር ብምሉእ ልቦም፣ ብምሉእ ነብሶም፣ ብምሉእ ሓሳብኩም፣ ብምሉእ ሓይሎም ኣፍቅሩ። ንሓውካ ኸዓ፣ ንብጻይካ ኸዓ ከም ነብስኻ ኣፍቅር። መጀመርያ ንመን ኢኻ ተፍቅር ቅድሚ ንብጻይካ? ነብስኻ። ከም ነብስኻ ኣፍቅር። ቀዳማይ ተባህለ። ብዙሕ ሰብ ነብሱ ድኸስስ ኣሎ ኣብዚ እዋን እዚ። ንኣምላኽ ድኸስስ ኣሎ። ልክዕ ድዩ? እንታይ እዮም ነገር እዩ? እኮ ነግሮምርም እኮ ኢና ኣለና። ኣበይ ኣሎ ነገረይ? ኣበይ ኣሎ ክስታይ? ኣበይ ኣሎ ክስታይ? ንኣምላኽ ነግሮምርም። ኣምላኽ ፎርሙላ ከምኡ ኣይኮነን። ንነብስኻ ኸዓ እዚኣ ስኢላ ክስታይ ከምዚ ዓይነት ነብዚ ኣይሓልፈልኪ ገለ ትብሊ፣ ትማሊ ሰብ ኣበይ ኣሎ ኢልካ ንነብስኻ ካብቲ ሓቢእካ ኸዓ ዘብጣ። ኣይኮነን ድዩ? እዚ ኮንኪ ሰብ ኣበይ ኣሎ? ንሓደ ሓውካ ኸዓ ብገለ ተባኢስካ ጥራይ ክትከሶ ትውዕል። እዚ ኩሉ ካብ በረኸት እዩ ደውፃና። ሲሪየስሊ። ሎሚ እዚ ፍቕሪ ኣምላኽ እዚ ምስ ተረዳእና ኣብ ካልእ ህይወት ኢና ንነብር። ኣሜን ዶ ኣሕዋተይ? እምበኣር ሓንቲ ንዓይ ጽቡቕቲ ድበርሃትለይ ነገር እንታይ እያ? ፍቕሪ ሲ ብብዙሕ ነገር ክንገልጾ ኣይንኽእል ኢና። ጎይታ ሓንቲ ድገለጸለይ ፍቕሪ ብተግባር። ኣሜን ዶ ኣሕዋተይ? እዞም ተመርዓኹም ኣንስትኹም ከመይ እዩ? ላቪ፣ ላቪ፣ ላቪ ለበ ተበለኹም ከመይ? እዛ ላቭ በዚሓ፣ እዛ ፍቕሪ፣ ፍቕሪ በዚሓ፣ ገለ ግበር ኢኻ። ፍዮሪ ሒዝካ ምጻእ ወይ ካንዲ ሒዝካ ምጻእ ወይ ከዓ ገለ ፓኬጅ ሒዝካ ምጻእ። ኣይኮነን ድዩ? ብተግባር እዩ። ኣብ ጽቡቕ ነገር እዚ። ደሓራይ ከ? ኣብቲ ተሓረሰትሉ፣ ኣብቲ ደሓመመትሉ፣ ኣብቲ ገለ ሽዑ ኸ? ሽዑ እቲ ፍቕሪ ድግለጽ። ኣብዩ ገለ መለ ኣይኮነን። እቲ ሽዑ ምስ ሓመመት፣ ክስታይ ምስ ገበረት፣ ምስ ደኸመት፣ እሱ ኸዓ ከምኡ። ሽዑ እቲ ፍቕሪ ድግለጽ። እምበር እቲ I love you, love you, it's just evaporate ዝገብር ናይ ዓለም ነገር እዩ። እቲ ውሽጡ ደሎ ግን ክትገልጾ ዶ ትኽእል? እንድዒ ገለ ነገራ ደስ ይብለኒ፣ ገለ ትብሎ፣ ኣብ ባህሪኣ ድዩ እቲ ኣምላኽ ደቕመጠላ ኮይኑ እቲ ህይወት ናይ ኣምላኽ ኣብ ውሽጣ ደሎ እሱ ኢኻ። በቃ፣ I just wanna be with her ጥራይ ኢኻ ትብል። ኣይኮነን ድዩ? I don't know፣ ኤክስፕሌን ክትገብሮ ይትኽእል ኢኻ። That's why ሎሚ ኣሕዋተይ ተፈጸመ። እስኪ ተፈጸመ በሉ። ተፈጸመ። ሃሌሉያ። እንታይ ተፈጺሙ መስለኩም? ፍቕሪ ናይ እግዚኣብሔር ኣቦ ንደቂ ሰባት ብመን? ብክርስቶስ የሱስ። ኣሜን ዶ ኣሕዋተይ? ፍቕሪ ናይ እግዚኣብሔር ኣቦ ተፈጸመ ክብል ከሎ ኣሕዋተይ እስኪ ኣስተብህሉ። ኣምላኽ ኮንካ ኮነ እንዲ ኣነ ከማን ኣብዚኣ፣ ካብዚኣ ወሪደ ኣብዚኣ ኮረር በል ተትበሃል ከመይ ምኸበደኒ? ሰላም ሓፍቲ ኣብዚኣ ሕጂ ኮፍ በል ተትበሃል ከመይ ምኸበደኩም? ኣስተብህልዎ ዶ? ኣብ ተግባር ርእይዎ። ኮነ እንዲ ወይ ኣብቲ ሓመድ ኮፍ በል ተትበሃል። ክርስቶስ ፈጣሪ ከሎ፣ ኣምላኽ ከሎ፣ ጎይቶት ናይ ጎይቶት ከሎስ ካብዚ ኩሉ ወሪዱስ ኣብዚ ሰብ ናይ ባርያ ሰብ፣ ናይ ሰብ መልክዕ መለቢሱ። ኣይገርምን? 33 ዓመት ብድኽነት የሕሊፍዎ። ካብ መቀነት እንታይ ዝበሃል እዚ መቀነት ካብ ክስታይ እንዳበፅሓ ሳንቲም እየን ድህብኦ ነይረን። ኣብ ደቂ ኣንስትዮ ኣምላኽ ባርክን። ኣሜን ዶ? ኣነ ጎይታ ክገልጸለይ ከሎ ግርም ይድብለኒ። እዚ መዕጠቂ እንታይ ዝበሃል? ኣዴታትና። ቅናት መቀነት ካብ ትግርኛ። ካብኡ እንዳውፁ የሱሰይ፣ እንካ፣ በዓል ማርያም፣ ሲሪየስሊ። ናይ ድኽነት ጠርዝ በቃ። መረን የለቀቀ በቃ። ናይ የድኽነት መጨረሻ ደኺልና። ኣይገርምን? ናይ ድኽነት መጨረሻ። ናይ ገለ ንወዲ ሰብ እንታይ ኢልዎ? ንርእሱ፣ ነታ ርእሳ ኣላ ከማን ክሳይ የብሉን። ኣይኮነን ድዩ? ገዛ ኣይነበሮን። He was homeless። ንሕና መን ተኸልወና? ገዛ ከልወና። ኢማጂን። ገንዘብ የብሉን፣ ክሳይ የብሉን። እሞ እንታይ? ወላ ሓንቲ ኣበሰ፣ ሓጢኣት ኣይገበረ። ኣሕዋተይ ግረእዮ እሞ። ንሕናስ ካብዚኣ ናብዚኣ ውረድ፣ ካብዚኣ ናብዚኣ ነው። ወይ ከዓ ከምዚ ጠሚቱ ኢልና ደይኮንና ንኾሪ። እሱስ እዚ ደኣ ኣክል ኣምላኽ ንነብሱ ከምዚ ኣትሒቱ ክመጽእ ከሎስ፣ እዚ ፍቕሪ ኣይገልጾን ኣሕዋተይ? That's why ፍቕሪ ክትሓስቡ ከለኹም ናብዚ ሕሰቡ። ተግባር ሕሰቡ። ኣምላኽ ከሎ፣ ሰማይ ምድሪ ዝሰርሐ ከሎ፣ እንታይ ኮይኑ? ኣብ ምድሪ መጺኡ። ኣይኮነን ድዩ? እሞ ኸዓስ ኣብ ዓራት፣ ኣብ ሆስፒታል፣ ኣብ ስፕሪንግ ቫሊ፣ ኣበይ ተወለድኩም? ኣብ ሃንደርሰን፣ ኣማሪጽና ንወልድ። ኣበይ ተወሊዱ እሱ? ኣብ መብልዒ ማል። ገዛ ተሳኢኑስ ኣብ መብልዒ ማል። ኣይኮነን ድዩ? እቲ ገዛ ኣጋይሽ መሊኦሞ። ክሪኤተር መፂኡስ፣ እቲ ሰማይ መሬት እንድፈጠረስ፣ በቃ ክስታይ ቦታ ተሳኢኑስ፣ ኣብቲ ምልዕባል ክዱ፣ ኣብቲ ምስቶም ላም፣ ገለ መለ ምስቶም ክስታይ፣ ኣብኡ ኣሎ በቃ፣ ኣብኡ ደቅስዎ። Can you imagine? ጠርዝ የለቀቀ በቃ፣ እንታይ እሞ ክብለኩም እየ? This is love፣ ኣሕዋተይ። እዚ ኣብ ውሽጥና እቲ ናይ እግዚኣብሔር ፍቕሪ ከእትወና ድኽእል እዚ እዩ። እዚ ደኣክል ክገብሮስ መን እዩ? ሕና ካብዚኣ ክንትንከፍ ደይንኽእልሲ፣ ዋይ እዚ ድገብሮ ደሎ ኣሕዋተይ? ንምንታይ ተልና? ናይ ዘለኣለማዊ ምኽሪ ኣምላኽ እዩ። ኣሜን። እስከ በሉ ኣሕዋተይ፣ ናይ ዘለኣለም ምኽሪ ኣምላኽ፣ ምስኡ ብፍቕሪ ክንነብር፣ ብሓድነት ክንነብር። ኣሜን ዶ ኣሕዋተይ? እዚ እቲ ዕላማ። ንሕጂ ኮነትን 70 80፣ ንዘለኣለም። እስከ በሉ፣ ዘለኣለም። እዚ ኮይና ነእትዎ ኣሕዋተይ። እዚ ውሽጥና እትዎ እሞ፣ that's why ፍቕሪ ክንብል ከለና፣ እዚ ደኣክል ዋይ ናይ እግዚኣብሔር ፍቕሪ ከምዚ እዩ። That's why ኣብ ህይወትና ንነብስና ፍቕሪ ክንባል፣ ሰብ ንፍቕሪ ምባል ኣብየና እዚ ስለ ይርዳእና እዩ። ኢማጅን፣ እዚስ ንዘለኣለም፣ ናይ ዘለኣለም ኣምላኽ ሲ ኣብዚ መፂኡ ክመውት ንኣይ ንኣኻትኩም ሲ እንታይ ይመስለኩም ኣሕዋተይ? That's why ሎሚ ሓንቲ መዓልቲ ክሰብካ ኢለኩም ኣለኹ። እዛ ናይ ናህና ፐርፐስ፣ ናህና መምፅኢ ናብዚ ኣሕዋተይ፣ ሚስጥር ናይ ህይወት ክነግረኩም፣ ፐርፐስ ናትካ ምፍላጥ እዩ። ናትካ ናብዚ መምፅኢኻ እንተደይፈሊጥካ ኮለል ክትብል ኢኻ ትውዕል። በቃ ታኒካን ማንካን ድስትን ኩስኩስን ክትብል ኢኻ ትውዕል ኣሕዋተይ። ፐርፐስ ናይ ኣምላኽ እንታይ? ንሕና ዘለኣለማውያን ኢና። ንሕና መጻእተኛታትን ገየሽትን ኢና ኣብዚ ኣሕዋተይ። ሲሪየስሊ፣ ብገለ ደይንሓልፎ ሽግር የለን። ግን ኣምላኽ ምሳና ኣሎ። ኣምላኽ እንታይ ኢሉ ፈጢርና ኣሕዋተይ? እቲ ሓሳቡ ናይ ኣምላኽ ብፍቕሪ ክንነብር፣ ድዩ? ብፍቕሪ ክንነብር፣ ምስኡ ብሓድነት ክንነብር፣ ኣብዚ ኸዓ ብኣና እሱ ክግለጽ ኣሕዋተይ፣ ንሕና ኸዓ ሬፕሬዘንት ክንገብሮ። ልክዕ ድዩ ኣሕዋተይ? እዚ እቲ ዘለኣለም ዓወት በቃ። እዚ ናይ ዘለኣለም ምኽሪ ናይ ኣምላኽ ተረድኦ ሰብ፣ እዚ ገልጠምጠም ንሓልፎ ነናህና በበይኑ እዩ። ከምዚ በበይኑ ጸጋ ደለና፣ በበይኑ ገልጠምጠም እዩ ደለና። ነዚ ኣይግድሰሉን እዩ በቃ። ነቲ ዘለኣለም ዝኾነ ነገር፣ ዋው፣ ኣብቲ ሓዳሽ የሩሳሌም፣ ኣብቲ ሓድሽ ምድሪ፣ ኣብቲ ሓድሽ ሰማይ ሲ ምስ ጎይታና ንነብር። ኣነ ዶ፣ ኣነ ከምኡ እየ ዝቆርጾ። እንዳጸናሕኩም ዝቆጽኩ፣ ዋው፣ ኣይኮነን። እዚ ደኣ ከም ዕጅጅ እኮ እዩ። ኣይኮነን፣ ክኣርግ እዩ። ክንመውት ኢና፣ ክንከይድ ኢና። ኣይኮነን ድዩ? That's why ጳውሎስ ከምኡ ድበለ፣ እንዳ ውሽጥና ግን ልምልም ኣሎ፣ ክሳይ ድበለ እኮ እንታይ መስልኩም? እቲ ናይ ዘለኣለም ነገር ስለ ተረድኦ እዩ። That's why ኣሕዋተይ፣ ህይወትና ክጥዕም ደሊድና፣ ናይ ዘለኣለም ህይወት ይረድኣና። ናይ ዘለኣለም ናይ እግዚኣብሔር ምኽሪ ይረድኣና። ምስ ክርስቶስ ሓደ ንኹን። ኣሕዋተይ፣ ትማሊ ካብ ጅም እንዳወጻኹ ጎይታ ዝገለጸለይሲ፣ ነዚ ኩሉ በቃ ንሕና ገልጠምጠም ንብለሉ ካብ ካልእ እንደልዮ፣ እታ ሓንቲ መልሲ ምስ ክርስቶስ ሓንቲ ምዃን እያ። እስከ ጣቕዑሉ ኣሕዋተይ። ሲሪየስሊ፣ ምስ ክርስቶስ ሓደ ተኾይንካ፣ እዚ ህይወት ባዕሉ ክሽከሞ እዩ። ባዕሉ፣ ባዕሉ፣ ባዕሉ ክሽከሞ እዩ። ባዕሉ ሓዳርካ ክገብሮ እዩ። ባዕሉ ከውልደካ እዩ። ባዕሉ፣ ባዕሉ፣ ባዕሉ ኩሉ ነገር። ሲሪየስሊ፣ ሰከንድ ባይ ሰከንድ ናይ ኣምላኽ ነገር ኣነ ክሪኦ ከሎ ብጣዕሚ ድገርመኒ። ኩሉ ሲ ድገብሮ። ንሕና ተጨኒቕና፣ ስራሕ እንደሊና፣ ገለ መስልና ኩሉ እዩ ድገብሮ። ኣሕዋተይ፣ ቅድሚ ኣብዚ ምዋሩ ኣብ ሰማያት ተወዲኡ ድመጽእ። ገልጠምጠም ኣይንበል። ኣብ ሰማያት እዩ። That's why ካብ ብጉልበት ኣብዚኣ፣ ኣብ ምንብርካ ሃደላ። ነገራትካ ክትቅይር ኣብዚኣ። ብጉልበት ኣይኮነ፣ በዚ ገለ ኣይኮነ። ኖ። ኣብ መንግስቲ ሰማያት ካልእ ሕጊ ደሎ። ካልእ ኣካይዳ። ሶ ኣሕዋተይ፣ እዚ ናይ ዘለኣለም ምኽሪ ምስ ተረድኣና፣ እቲ ዘለኣለም ምኽሪ ከዓ ክርድኣና ኸዓ ምስ ክርስቶስ ሓደ ክንኮን ኣለና። That's why ህይወተይ፣ ህይወትና ሃፍ ኤንድ ሃፍ፣ ገለ ኤንድ ሃፍ፣ ገለ ኤንድ ሃፍ ኮይኑ ደሎ ኣሕዋተይ፣ ምስ ክርስቶስ ሓደ ስለ ደይኮይና ኢና። ምስ ክርስቶስ ሓደ ምዃን ከዓ እንታይ ኣሕዋተይ? ስቴፕ ኣለዎ። ኣይገረመን ኣሕዋተይ? ተፈጸመ ድበልናዮ ትፈልጡ ኢኹም? ኣዳምሲ ኣጽዲፉና እዩ። ኣይኮነን ድዩ? ኣይኮነን ድዩ? ወፂኡ ባርያ ክስቶ ኣጋግያትኒ፣ ሄዋን ኣጋግያትኒ ኢሉ ኣጽዲፉና። ኣይተሸከማን እታ እንጂ። ኣይኮነን ድዩ? ሪስፖንሲብሊቲ ክውሰድ ኣይከኣልን። ድሓራይ ከ መን ፈቲኑ? ኣብርሃም። ኣብርሃም ከዓ ትፈልጡ ኢኹም ምሽ? ኣብርሃም ከም ናይ የሱስ እያ። እቲ ዕንጨይቲ ተሸኪሞ ደሎ እቲ ጉንዲ ናይ የሱስ እኮ እዩ። ትፈልጡ ኢኹም ምሽ? ይስሐቅ ንዓናይ ደኣ። ገለገለ ሰብ ይስሐቅ ንእሽተይ ቆዲ እዩ ድመስሎ። He was researcher 30 ገለመለ 20 ገለመለ እኮ እዩ። ዓብ ሰብኣይ እኮ እዩ። ሰብ ወዲ 7 ዓመት 8 ዓመት እዩ ድመስሎ። He is a big old. Yes, grown person. እንታይ ይገብሮ? ንዓናይ ደኣ። መስቀል ተሸኪሙ። እቲ መስቀል እንታይ? እቲ ዕንጨይቲ እኮ እዩ። እሱ ክሳይ ድገብሮ እኮ እዩ፣ ድስውኣሉ። ኣይገርምን ኣሕዋተይ? መወዳእታ ግን ኣብቲ ኣምስ ገዞ፣ ናና ኣብርሃም ደሎ በል፣ don't worry። ናይ እምነትካ ክፍትን እየ፣ ናይ ኣቦ ኣቦ፣ ናይ እምነት ኣቦ ክትከውን ኢለ እምበር፣ don't worry about it። ኣነ ብቑዕ ድኾነ ኣለኒ። እስኻ ወድኻ ክትፍጽሞ ይትኽና። ጥራይ ግን እታ ኣይዛክ ናትካ፣ እታ ቀንዲ ናትካ እንኳዕ ረኣኹ ኢሉ። ሽዑ እንታይ ኢሉ? ድሕሪ ክንደይ ሽሕ ዓመት፣ ድሕሪ ክንደይ ከኣ ንምንታይ? የሱስ ባዕሉ ተሸኪምዋ። እስከ ጣቕዑሉ ኣሕዋተይ። ናይ ኣምላኽ ነገር እኮ እቲ እቲ ሆሬም ድዩ ሞሄር ገለ ዝበሃል እቲ ክስታይ፣ እዚ ጎልጎታ the same place እዩ። Do you know this? ኣብ ሪሰርች ርእዮ፣ is the same place። እቲ ጎልጎታ ዝበሃል is the same place። ካብ የሩሳሌም ውፅእ ኢልካ ኣብቲ ኣፍ ደገ ደሎ ማለት the same place። እቲ ክስዋኣሉ ንኣብርሃም ንይስሐቅ ነበረ is the same place። ሰለሞን ቴምፕል ዝሰርሖ ነበር is the same place። ኣምላኽ ሪእሞ 1000 ዓመት ይኹን ድሕር፣ I think the difference is 2000 ክኸውን ይኽእል እዩ። ግን ድሕሪ እዚ ኩሉ ዓመታት ሲ እስኻስ ክትፍጽሞ ይትኽእልና፣ ኣነ ክፍጽሞ ይክእልኒ፣ ኣነ ክገብሮ ይክእልኒ፣ እስኻ ክትገብሮ ይትኽእልና፣ እስኻ ክትገብሮ ይትኽእልኒ። እንታይ ደኣ ክርስቶስ ወዲ ኣምላኽ ካብ ሰማይ መጺኡ ንባዕሉ ባዕሉ ክስውኦ ኣለዎ ኣይኮነን? እስኪ ጸጋዕሉ ኣሕዋተይ፣ ክብሪ ምጽእሉ። ባዕሉ ንባዕሉ ኣይኮነን፣ ንባዕሉ ሳትስፋይ ድገብር ከምዚ ዓይነት መስዋእቲ። That's why ኣይሳቅ በቃ እንታይ ክገብር ኢሉ ዋላ ሓንቲ ትእዙዝ ኮይኑ ከይዱ ዕንጨይቲ ተሸኪሙ ገለትሙ። ኖ ኖ ኖ ኖ፣ እዚኣ ዕንጨይቲ እዚኣ፣ እዛ ጉንዲ እዚኣ ኢየሱስ እዩ ክሽከማ፣ ወደይ ክሽከማ፣ ወደይ ደኽሎ እምበር ንስኻትኩም ክትብሉ ይኽእሎም። That's why ኣብቲ ጴጥሮስ መወዳእታ እንታይ ኢሎም? ንሕና ሕጂ ሓንቲ ሰዓት ዶ ክንተግህ ኣቢና ኣሎ ኣብዚ? ሓንቲ ሰዓት ክንተግህ? በዓል ጴጥሮስ ከዓ ከምኡ። ኢማጂን ሰብ ክመውት እንዳኸደ እንዳተደፍአ ከምዚ ኢሉ እስቲ ሓደ ሰዓት ክተግሁ ይከኣሉ። ጴጥሮስ ኣለኻ ዶ? ስሞን ጴጥሮስ ኣለኻ ዶ? ስሞን ጴጥሮስ ሓንቲ ሰዓት ክተግሁ ይከኣሉ። ዋላ ሓንቲ ክገብሩ ይከኣሉ። ሓንቲ ሰዓት ሰብ ንሞት እኮ እዩ ዝኸይድ ዘሎ። ሰብ ክጭፍጨፍ ምዃ በቶም ድፈጠሮም ሰባት ኣይኮነን ድዩ? መወዳእታ እንታይ ኢልዎ? ዕርፍን ደቅስን ኢልዎ። ኣሜን ዶ? እስከ በሎ ኣብ ጥቓኻ ኣሎ ዕርፍን ደቅስን በሎ። የሱስ ወዲእዎ ኣሕዋተይ። That is the meaning of it። በቃ ዕርፍ ደቅስ፣ ፈንጠርጠር ኣየድልን እዩ። ኣብ ክርስቶስ ተንጠልጢልካ ምኻድ ጥራይ። በቃ ኣብ ክርስቶስ ተሰቒልካ ኣብቲ ግልግሊኡ ምኻድ ጥራይ። ብባዕልና ደኺምና ኢና። ብባዕልና ዝገበርና ዋላ ሓንቲ ይብጻሕናን ኣይኮነን። ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ። That's why ስጋ ገለ እኮ ኣይገብርን ኣሕዋተይ። ስጋ ድኹም፣ መንፈስ ግን ድሉው ዝበሃል እሱ እዩ። That's why ጎይታ እዚ ከረድኣና ደሊ ዘሎ ኣሕዋተይ። እቲ ኣዳም ደፍረሶ፣ ይስሐቅ ድፈተኖ። ኣማ ኢማጂን ኣብርሃም እኮ ፈቲኑ እዩ። ፈቲኑ ከሎ ግን ተመሊሱ ናበይ ኣትዩ? ተጋግዩ ናብ ኣጋር ኣትዩ። ልክዕ ድዩ? ክፍጽሞ ይክእልኒ ወዲ ሰብ። ኣበይ ቤን ቤን በዝን በዝን ከሽካዕካ እንዲ ዝውዕል። በዝን በዝን ድኻም ኣሎ። መወዳእታ ግን ባዕሉ ኢማጂን 33 ዓመት ቀሊል ይመስለኩም ኣሕዋተይ? የሱስ እኮ ብዙሕ ተፈቲኑ፣ ብዙሕ ክንዛረብ እንደልና መድረኽ እምበር ውሽጥኻ ድመጸካ ብዙሕ እኮ ኣይኮነን ድዩ? ገሊኦም ደልዮ፣ ገሊኦም ክስታይ ገብርዎ፣ ገሊኦም ክስታይ ገብርዎ ኣይኮነን ድዩ? ገሊኦም ነገር ደልዮ፣ ኣታ ወዲ ጸራባይ ዕንጨይቲ ይብልዎ ኣይኮነን ድዩ? ኣታ ጸራባይ እምኒ። ናዝሬት ከዓ ድሞተ ቦታ እዩ። ካብ ዳስዋይ ካብ ናዝሬት ገለ ዶ ርክብ ተባሃለ። ድሞተ ቦታ ኣይኮነን ድዩ? ክንደይ ሓሊፉ ኣሎ እኮ፣ ጸሪፎም ኣሎ፣ ንዓ ደኣ ኣታ ፈራህ፣ ብኤልዛቡል ደለካ፣ ንዓ እንዶ ውጻእ በዚ ሰብኣይ ተኾንካ ኢሎሞ እዮም። የሱስ ግን ሰብኣይን ፈረቓን እዩ። ኣሜን ዶ? እስከ ጣቕዕሉ። ሰብኣይን ፈረቓን። ናይ ጅግና ጀግና። መን እዛ ጽዋ ክሰትያ ይኽእል? መን ክወስዳ ይኽእል? ማንም ክወስዳ ኣይክእልን ኣሕዋተይ። ኣነ ክወስዳ ኣይክእል ኣይገብር። ኩልና ሃደምቲ ኢና። እቶም ዲሳይፕልስ መን ዲና? እቶም 12 ንሕና እኮ ኢና። ኩላ ሃዲማ ዶ? ሃዲማ፣ ከምኡ እዩ ድብል። ኢሳያስ 53 ሃዲምና። ንሕና ሃደምቲ ኢና። ኣነ ሃዲመ። ካብ ሃደምኩሉ ኣምጺኡ ኣብዚ ደስ ብኸን ደሎ። ኣሕዋተይ፣ ነዚ ኔቸርና ኩሉ ይፈልጦ እዩ ኣሕዋተይ። That's why it is finished ክብል ከሎ፣ እቲ ክትገብርዎ ደይትኽእሉ ኣነ ፈጺመልኩም። እቲ ፍቕሪ ኣምላኽ ብኣይ ተፈጸመት ማለት እዩ። ኣሜን ዶ ኣሕዋተይ? ነታ ክዛረባ፣ ኢማጂን፣ ነታ ክዛረባ ከምዚኣ ድብላ እኮ ትፈልጡ ኢነርጂ የለን። ዳያፍራም እዚ ብዚ ደሎ ክትንቀሳቐስ ከማይ ትኽእልና። ብሞ ተማዊቱ እዩ በቃ ተፈጸመ ድብል ነይሩ። ተማዊቱ እዩ ኤሎሄ ኤሎሄ ድብል ነይሩ። It was tough ኣሕዋተይ። That's why እቲ ፍቕሪ፣ እዚ እቲ ፍቕሪ፣ እዚ ውሽጥኻ ተኣትዩ ኣሽንኳይ ዶ ንሓውካ ይቕረ ምባል ካልእ ካልእ ከማን ገይርካ ዋላ ሓንቲ ይመስለካ እንዲ nothing። ኣነ ኣሕዋተይ እብለኩም ኣለኹ፣ ኣይሓባልኩም እየ፣ ጎይታ ከምኡ እዩ ድብለኒ። ኣነ ከማን ከይደዮ፣ ኣነ ክንደይ ግዜ ኣብየብካ፣ ኣነ ኣኽለኒ ገለ ብሎ፣ ክንደይ ዓመታት፣ ኖ ኖ፣ እዚ ከማን ክሳይ ድገበርኩ፣ ኣነ ከማን ክሳይ ድገበርኩ፣ ኣነ ከማን፣ ኢማጂን፣ ኣነ ብሓዊ ሄል እኮ ከይድ ኣይኮን፣ ገሃነም ደይኮነ በፂሑ መፂኡ። ነዛ ሓዊ ንእሽተይ ንኸዳ ግን ንሕና ተቃፅለና። ሕው ሕው፣ ጎይታ ኣነ ይከይዳ ነዚኣ በቃ ኣኺልኒ ትብል። ልክዕ ድዩ? እሱ ተሸከሞ ነገር ንሕና ክሽከሞ ይንኽእልና ኣይኮነን ድዩ? ኣሕዋተይ፣ እሱ እዩ ንብለና ደሎ። እስኪ እዚ ዕምቀት ናይዚ ፍቕሪ እዚ ኣብ ውሽጥና ይእተው። እቲ ሓዊ እሱ ድሓለፎ ንሕና ንእሽተይ ሓዊ እያ። ከዲ ኣሕዋተይ፣ ኣነ ንዓኻ ክጸውር፣ ንዓኻ ክስታይ ጌርካ ንገለ፣ ንሕና ክጸውረና ዶ ዕል ረእይዎ። That's why ኮነ ድጸረካ ስለ ዘይትፈልጥ እኮ እዮም። እከለ ከምዚ ገይሩኒ፣ እከለ ከምዚ ገይሩኒ። ንኣምላኽ ከ ኣነ ሓንሳብ ሓንሳብ ብውሕዱ 100 ግዜ ንመንፈስ ቅዱስ ሶሪ ድብለሉ ኣሎ። ሶሪ ሶሪ በቃ ረትዓኒ። ከርእየኒ ይደልዩ፣ this is how much ቁጽሪ የብሉን ትትጋገይ ማለት እዩ። So ኣሕዋተይ እንታይ ድብል ኣለኹ ሎሚ? ፍቕሪ ኣምላኽ ሲ ብተግባር እዩ ተራእዩ። ብ I love you, I love you፣ ጌትዬ ጌትዬ፣ ጌታ ጌታ፣ Jesus I love you ገለ መለ ኣይኮነን። ጎይታይ ጎይታይ። That's why ጎይታይ ጎይታይ ድብሉ ኣይፈልጠኩም ኩሉ ክድበለስ ይኮነ። ከምኡ ይኮነን። ናይ ኣፍ ዓለም ናይ ኣፍ እያ ኮይና። ጎይታ ግን ናይ ኣክሽን እዩ። A person of action እዩ። ኣይኮነን ድዩ? ብኣክሽን ነዚ ደኣክል እሞ ንዓይ እንደይጠቅም ሰብ ጸላኢኡ ዝነበርኩ ገለ ደይብለይ ኣይኮነን ድዩ? ሶሪ። ሶ ናብታ ቀንዲ ክሳይ እታ ቀንዲ ጥቕሲ ክትሕዝዋ ካልእ ኣይትሓዙ። ጆን 3:16፣ ዮሃንስ 3:16 እያ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣይገርምን ኣሕዋተይ? ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰቡን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ተኣዘዘ። ኣሜን ዶ ኣሕዋተይ? That's why ክሳዕ ሞት ተኣዘዘ። ፍቕሪ እኮ እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ብሓንሳብ ክዛረቡ ከለዉ ብሓንሳብ እዮም ነይሮም፣ ኣይኮነ እንዲ? ነዚ ሓሳብ ከምፅኡ ከለዉ ወዲ መን ሓሳብ ኣምፅኦ? ኣቦ። ወዲ ኸ ተቐቢልዎ። Can you imagine? ካባናስ ኣነ ገዛ ሰርሕ ኣለኹ እሞ ወድኻ እስከ ወዲ 8 ዓመት ኣብዚ ድልቕላቕ ገዛ ኣለኒ፣ ንዓስከ ለኣኸለይ ወድኻ እትብሎ ድልእኸለይ ሰብ ኣሎ? ቁሩብ ሰዓል ሒዛቶ ኣላ፣ ቁሩብ ሕም ሕም ይብሎ፣ ጉሉ ገለ ተጸሊኣቶ ኣላ፣ ኣይኮነን? እስከ ድሓን ሎምስ፣ ኣይኮነን? ንብህጎ፣ ኣይኮነን? ደቅና እንድዮም። I can't፣ ኣይኮነን? ኖ፣ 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 ኣይትኸውን እያ። ሎምስ ድሓን ካልእ መዓልቲ እምበር ምሓገዘካ። ኣነ ዋላ ክመጽእ እምበር፣ ወይ ከዓ ሓደ ኣሚጎ ክልእኸልካ መለካ ነይሩ። ሓደ ኣሚጎ። ሓደ ከምኡ እዮም ድብሉ ምሽ ሓበሻ። እዞም ኣብዚ ዘለዉ ኣሕዋትና፣ ኣብኡ ድጠመዩ ኣሎ እንዶ፣ በቃ ንኦም ክስታይ ጌርና፣ ንኦም ክልእኸልካ፣ ንኣይ ከተሸግረኒ ሲ፣ ኣነ ክስታይ ገብረልካ ብለካ። ዋላ ምስ ማኪንኡ ክልእኸልካ ብለካ። ኣምላኽ ባርኮም። ኣሕዋተይ፣ ክንድዚ ኢና ንደቅና ንብህጎም፣ ነገርና ንብህጎ። ኣይኮነን ድዩ? ብጣዕሚ ኢና ንብህጎ ነገር። እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ግን ብሓንሳብ ከምዚ ክንብሉ፣ እግዚኣብሔር ኣቦ ኣምፂዎ፣ ወልድኻ ደስ ኢልዎ፣ ኦኬ ኢሉ። Can you imagine? ክትከይድ ኢኻ፣ 33 ዓመት ክትነብር ኢኻ፣ ክትሳቐ ኢኻ፣ ገዛይ ክህልወካ፣ እኔ ድኻ ክትከውን ኢኻ፣ ክፀርፍዎ እዮም፣ ከላግፁልካ እዮም። መወዳእታ ኸዓ ክትጭፍጨፍ ኢኻ፣ በቶም ዝፈጠርካዮም። መወዳእታ ኸዓ ክትህረም ኢኻ፣ ክላገፁልካ እዮም፣ ጡፍ ክብሉልካ እዮም፣ ደም ክፈስስ፣ ስጋ ክስታይ ክገብሩካ፣ ክምንጭቱኻ እዮም። And you come back፣ ኣብዚ የማን ኣቦኻ፣ ኣብ የማናይ ኮፍ ከብለካ እዩ። ከምዚ ሰሚዕኩም ትፈልጡ? መን ሕራይ ክብል ይኽእል? ኣነ ነዛ እብለኩም ኣለኹ፣ ነዛ ነንኸዳሲ ክንደይ ኩልና ነንሃና ክንደይ ኢና ንፍተን። ኣኽለኒ ድበልና ኣለኹ ክንደይ ግዜ። ነንሃና ኣለና፣ ኣይኮነን ድዩ? ሎምስ ኣኺላ እንዳብልዐ እንዳሰተየ ደውስና። እዚ እዩ በቃ፣ ጎይታ ኢየሱስ እቲ ፍቕሪ ናይ እግዚኣብሔር ኣብ ፍቕሩ ናቱ ስለ ዝኾነ እንታይ ገይሩ? ሕራይ ኢሉ። ክሳዕ ምእዛዝ። ኢማጂን፣ ከይድካ ክትመውት ኢኻ፣ ክስታይ ክትገብር ኢኻ፣ ከምዚ ኢኻ፣ 33 ዓመት ደይ ንቡር፣ ሆምለስ፣ ጥራሕ እግርኻ። ኣነ ብዙሕ ግዜ ከምዚ ናይ ገለ ከብርግሮ ጎይታ፣ ኣነ ከማን ብጥራሕ እግረይ ይኸይድ ነይረ፣ ኮንጎ ገብር ነይረ ብለኒ። ክብሎ ከሎ፣ ኣይ። That's why ኣነ ሕጂ እዚኣ መቐጸሊ ናይ መስቀል ስራሕ ጥራይ። ኣነ ከማን ከምዚ ነይረ ብለኒ፣ ኦይ፣ ኣነ ነዛ ንእሽተይ መስቀል። That's why ኣሕዋተይ፣ እዚ ደብስ ናይ ፍቕሪ እዚ ኣብ ውሽጥና ይእተው። ኣብ ውሽጥና፣ please, do me a favor፣ ኣብ ውሽጥና ይእተው። እዚ ንእሽተይ ነገር ዝመስለና፣ እዚ በቃ ሰለስተ ሳልስቲ መይቱ፣ ኣብ ሳልስቱ ተንሲኡ፣ በቃ ሕጂ ከዓ ኣብ የማን ኣቦ ከምኡ ይኮን እቲ ስቶሪ። The story is long። 3 መዓልቲ ደይኮነ 3000 ዓመት ዓሊልካ ኣይውዳእን እዩ። This is deep፣ ኣሕዋተይ። That's why እዚ ነገር እዚ ኣብ ውሽጥና እግዚኣብሔር ክሰርጽ ይደልዮ ኣሎ። ረኣይ ውሉድ ኣምላኽ ክንበሃል እቲ ኣቦ ከመይ ዘበለ ፍቕሪ ሃበና፣ ከምኡ ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣናም ኣይትፈልጠናን እያ ኢሉ። ገርመን ኣሕዋተይ። That's why ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግና ሓይሊ ኣምላኽ እዩ። ሓይል ክንብል ኣብ ካልእ እንደልዮ ዘለና እኮ ኣብኡ እኮ እዩ ደሎ። እቲ መስቀል እኮ እዩ ደሎ። ቃል እንታይ ኢለኩም ዓንቶይ? ቃል መስቀል። እቲ ቃል ሕጂ እዚ ዝስበኽ ድውዕል ዘሎ ነፍሪኻ ክሳብ ትገብር ኢኻ ክኾነልካ እዩ። ኦል እቲ መንግስቱን ጽድቁን ኣይኮነን፣ እቲ ድውሰኽ እዩ። የሕዝን ኣሕዋተይ። 2000 ዓመት፣ ድሕሪ 2000 ዓመት ዝሕሰቦ እሞ፣ still we are talking about ድብላዕ ድስተ፣ ብዛዕባ ስሉም ኣባይቲ፣ ብዛዕባ ማኪና፣ በቃ ካልእ ነገር የብለና። ጎይታ ብዛዕባ ሰማያዊ ነገር ይነግረና፣ ንሕና ኸዓ ኣበይ ኣሎ ክዳንና፣ ኣበይ ኣሎና ማኪናና? ኣሕዋተይ ኣይገርምን? ካብዚ ዶ ንውፃእ ሎሚ? ጎይታ ሓግዘና ኣሕዋተይ፣ እሱ እዩ ድብል ኣሎ ኣሕዋተይ። ኢማጂን፣ ስቲል ድሕሪ 2000 ዓመት ሲ፣ ሕጂ እስከ ናብቲ ክስታይ ክንከይድ። እዚ እንታይ እየ ኣሕዋተይ፣ ጎይታ ድምህረና ደሎ? እቲ ፍቕሪ ስኢሉ ፍቕሪ ይኮነ፣ love in action እዩ። ኢማጂን፣ የሱስ ሲ ከምቲ ደንበብኩልኩም ኣንቶይ፣ ጎይታስ ከመይ ዓይነት ሞት ኢሉ? እቲ ውድ ጠቕላላ ገሊኦም ክሳዕ 300 ፓውንድ ይብልዎ ተተሸከሞ። 600 ሜትሮ ከይዱ። እሞ ኸዓ ቅድሚኡ ክጽሊ ሓዲሩ። እሞ ኸዓ ቅድሚኡ ተጨኒቑ እዩ። እዚኣ ትሕለፈለይ፣ እዛ ጽዋ እዚኣ ትሕለፈለይ። ግን ከ ፍቓድካ እምበር ፍቓደይ ኣይኹን ድበለሉ። Can you imagine? 300 ፓውንድ እሞ ነቲ ዕንጨይቲ ሰርሖ እሱ እዩ፣ ኣይኮነን ድዩ? ነቲ ካልቨሪ ማውንቴን፣ ነቲ ካልቨሪ ዝበሃል እቲ ማውንቴን እንታይ ይመስለኩም? ኣብቲ ውፅእ ኢልካ ናይ ኢየሩሳሌም ብዙሕ ግዜ እቶም ሮማውያን ከምኡ እዮም። ካብቲ ኢየሩሳሌም ውፅእ ኢልካ ካብቲ ኣፍ ደገ ናይቲ ከተማ እዮም ዝገብርዎ። ሰብ ክሓፍር ምእንቲ፣ ሰብ ክዋረድ። እዲኩም ነቶም ዓመፅቲ ከምኡ እዮም ዝገብርዎም። ሕጂ ዝዓመፁ፣ በቃ ዘይተኣዘዝዎም ከምኡ ገይሮም እዮም ዝቐትልዎም ነይሮም። ከምኡ ገይሮም በቃ ክፈግድ ምእንቲ። They are very brutal. ኢማጂን እሞ ንበቲ ዝሰርሖ ጉንዲ ኣብኡ ኣንጠልጢሎሞ ጥራይ ዘይኮነስ ብኡ ኣሸኪሞሞ። እሞ ኸ ቅድሚኡ ጠምዩ፣ ክስታይ ገይሩ ኣይበልዐን፣ ተጨኒቑ፣ ደም ረሃፅ ርሂፁ። ኢማጂን። ፍቕሪ ርዳእኩም ዶ ኣሕዋተይ? ፍቕሪ ኣሕዋተይ? ክሳዕ 300 ፓውንድ ነቲ ስምዖን ክሳዕ ደሸክሞ፣ 300 ፓውንድ ከመይ ገይሩ በፂሑ? 600 ሜትሮ ክኸይድ። ብውሕዱ ፍርቂ ማይል። እቲ ጭጉራፍ ከ? ጭጉራፍ ጥራይ ኣይኮነን። ኣብቲ ጫፉ እንታይ ኣለዎ? ሓፂን ኣለዎ፣ ኣይረን ኣለዎ። ከምዚ ገይሩ ምንጭት ኣይኮነን ድዩ? ኣልዕል ምንጭት፣ ኣልዕል ምንጭት ኣይኮነን ድዩ? ሓንሳብ ክህርም ከሎስ ምሽ ርኢኹም ኣለኹም? ፓሽን ኦፍ ክራይስት ርኢኹም ኣለኹም? ካብኡ ድገደደ ማለት እዩ። ነቲ ጭጉራፍ ክሃርሞ ከሎስ ከምዚ ገይሩ ስጋ ይድልዓል ነይሩ። ስጋ፣ እዚ ምንቲ ፍቕሪ እዩ ኣሕዋይ። ስጋ እሞ ኸዓ እንዳቆፀሩ እዩ። ዋን እንዳሰሓቑ። ምንጭት፣ ምንጭት፣ እዚ ደኣክል ጭጉራፍ እንታይ ደለዎ? ሓፂን ደለዎ። እዚ እንታይ? ምንቲ ፍቕሪ። ዋው። እሞ ኸዓ 600 ሜትሮ ፍርቂ ማይል ተጓዒዙ። ኣይገርምን? ክንዲ ዝኣክል ጉንዲ ተሸኪሙ። ጥሜት። እዚ እቲ ፍቕሪ ኣሕዋተይ። ኣብ ውሽጥና ኣትው ደሎ ገለ? ፍቕሪስ ክንዲ እዚ ደኸፍል። ኣና ብንኣሽቱ ነገራት ንዕንቀፍ ንውዕልሲ ክንዲ እዚ ደኣክል እዩ። ኣይኮነን ድዩ? እንዲሁ በነፃ ትብል መዝሙር ኣላ ምሽ ደስ ትብለኒ? እንዲሁ በነፃ ነው የዳንኩት፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ። እግዚኣብሔር ይባርኮ። ግን ሓንቲ ነገር ክብለኩም፣ there is nothing ነፃ። Somebody paid it. His name is Jesus. ስታጣቕዑሉ ኣሕዋተይ። ድኸፈሎ ሰብ፣ ድኸፈሎ ኣሎ። ስቕ ኢልካ ብነፃ ኣይኮነን ኣሕዋተይ። ኣብዚ ገለ ኦኬዥን ተሃልዩ ፍሪ ላንች ብልኹም፣ but somebody is paying. ቲሞቢል ድዮም፣ ቨራይዘን ድዮም፣ ገለ ድዮም፣ ኮካላ ፋክተሪ ድዮም፣ ድኾነ ሰብ ከፊልዎ ኣሎ። ልክዕ ድዩ ኣሕዋተይ? እዚ ኸዓ እቲ ፕራይስ ንኣና እዩ ነፃ እምበር ገለ ከፊሉሉ፣ ኣምላኽ ከፊልዎ እዩ። የሱስ ክርስቶስ ናይ ወዲ ኣምላኽ፣ ሃሌሉያ፣ ሰማይ ምድርን ዝፈጠረ፣ ጎይታ ሰማይ ምድርን ዝኾነ ኣይኮነን ድዩ? እሱ ባዕሉ ከፊልዎ እዩ እምበር ብነፃ ኣይኮነን። ብሓንሳብ ኣለና ዶ ኣሕዋተይ? That's why ኣሕዋተይ፣ እግዚኣብሔር እዚ ኩሉ ዝገበሮ ኣብ መስቀል ክወልደና እዩ ክርስቶስ። ልክዕ ድና? ደቂ ኣምላኽ ክንበሃል። ልክዕ ድዩ ኣሕዋተይ? ብኡ ኸዓ ኣብዚ ከለና ኸዓ እንታይ ኢና? ብፍቕርና ክንፍለጥ፣ ብዩኒቲ ክንፍለጥ። ኣይኮነን ድዩ? ምስኡ ንዘለኣለም ክንነብር። That's why ኣምላኽ ኣሕዋተይ፣ እታ ሚስጥር ከምታ ድበልኩም እታ መጀመርያ፣ እዚ ኣብቲ ናይ ፍቕሪ ኣተጋግባራ ናይ ኣቦ ኢና ንብል ዘለና። እዚ ደኣክል ኣብ ውሽጥኹም seriously 365 days ከይድኩም ኣስተንትንዎ። Every day ዝግበርዎ። ምስ የሱስ ሓደ እንዳኾንካ ትከይድ ኢኻ። እንተደይኮነ ሰለስተ መዓልቲ መይቱ ኣብ ሳልስቲ መዓልቱ ተሲኡ ገለ ከይዱ ዋላ ሓንቲ ገብረልካን እዩ። ሜዲቴት ንግበሮ ኣሕዋተይ። ኣነ ሕጂ ጎይታ እዚኣ ምስ ገለጸለይ በቃ እቲ ትግባረስ ዋው፣ እዚ ደኣክል ፍቕሪ። That's why reckless love ኢሎም ዝዝምርዎ እዞም ጸዓዱ፣ ወይ ከዓ the ultimate sacrifice። ኣብ ሰብ ካብ ሞት ንላዕሊ ዋላ ሓንቲ ይከፍለልካን እዩ፣ ኣይኮነን ድዩ? That's why እግዚኣብሔር ኣምላኽ እዚ እዩ ኣብ ውሽጥና ክኣቱ ደልዩ ማለት እዩ። ልክዕ ድዩ ኣሕዋተይ? So ሎሚ ደኣ እንታይ ደኣ ምላሽ ፍቕርና? እታ ካልኣይቲ ኸዓ ምላሽ ናይ ፍቕሪ ንእግዚኣብሔር ሲ እንታይ እዩ? እስከ ነብስኹም ሕተትዋ፣ ንምልስ ደለና። ኣሕዋተይ፣ life is serious። እግዚኣብሔር ከምቲ ምስኡ ሓደ ድኾና መጠን፣ እግዚኣብሔር ምስኡ ብድተጓዓዝና መጠን እዩ እግዚኣብሔር ኣባና ክግለጽ ድኽእል። That's why ናይ መስቀል ውዕለት ብዙሕ ሰብ ኣይርድኦን እዩ፣ ብዙሕ ሰብ ከዓ ኤክስፕሌን ኣይገብሮን እዩ፣ ሕልፍ ኢና ንብሎ ኣብ መስቀል ጥራይ። ግን እቲ ናይ መስቀል ውዕለት እንታይ መስልኩም ኣሕዋተይ? እግዚኣብሔር ምሳና ሓደ ድኾነሉ፣ ንሕና ደቂ ኣምላኽ ድኾንናሉ ማለት እዩ። That means ከም ናይ ደቂ ኣምላኽ ንመላለሰሉ። እዚ ነገር ተደይ ተረዲእና፣ እዚ ነገር ተረዲእና ተደይ ተግቢርና ከም ሰብ ኢና ንወፅእ ንኣቱ። ቀዲ ኣሕዋተይ? That's why መብዛሕትና ኣምላኽ ድሓዘልና ብዙሕ ነገር ኣሎ፣ ንሕና ግን ንነብረሉ ካልእ ናብራ እዩ። That's why ሎሚ እስከ ንጥቓኻ ደሎ ምላሽ ፍቕሪ ናይ እግዚኣብሔር ትህቦ ደለኻ በሎ። እንታይ እቲ ምላሽ መስለኩም? መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ። ኣሕዋተይ፣ ነግ ፈረግ ንብል ደልና እንካ ኢልና ንመልሶ። እንካ ኣይኮነን፣ ከምኡ ኢና ንገብሮ። እንካ የሱሰይ ጎይታ ይኹን፣ ሽዑ እንደገና ምልስ። እንካ ኣነ ኸዓ ክነብራ እንደ ደለ ንየሱስ ስለ ደይፈለጥና ኣጸቢቕና ኢና። ኣሕዋተይ፣ እብለካ ኣለኹ። መዋእልና በቃ ንህቦ ንመልሶ፣ ንህቦ ንመልሶ። ጎይታ ግን እንታይ ድብሎ ኣሎ? ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኸዓ ኣብ ጸጽባሕ የልዕል ማለት እንታይ ማለት እዩ? ነፍሱ ይቕበጽ ማለት እንታይ ማለት እዩ ኣሕዋተይ? ነፍሱ ይቕበጽ ማለት እዩ። እንታይ ማለት እዩ? ንነፍስኻ ኣይትንበር። ኣብቲ መስቀል ትራንዛክሽን ተኻይዱ ኣይኮነን ድዩ? እስ ትራንዛክሽን ህይወቱ ጥፊኡ ህይወት ሂብካ። ናትካ ኸዓ ሕጂ ህይወትካ ኣጥፊእካ ህይወቱ ክንህቦ ኣለና ማለት እዩ። ህይወትና ክንህቦ ኣለና። ኣሕዋተይ፣ ባዕልና ንዝውራ እንተኾይና፣ ባዕልና ንኸይድ እንተኾይና፣ ኣነ ሕጂ ከምኡ ገለጸለይ። ብነፍስና ንምራሕ፣ ብሰብ ንምራሕ፣ ብሰይጣን ከይተፈለጥና ንምራሕ፣ ብዓለም ከዓ ንምራሕ። እዚ ኩሉ እናተመራሕና ጎይታ ከመይ ጌርና ክንሰምዖ? ጎይታ ክንሰምዖ ንደሊ ሰባት ኣለና። ብንጹር ኣጥፍእዎ። እዚ ናይ ነብስኻ ድምፂ ጥፍኣዮ፣ ናይ ሰይጣን ድምፂ ጥፍኣዮ፣ ናይ ዓለም ጥፍኣዮ፣ ናይ ሰብ ድምፂ ጥፍኣዮ። Then it's clear። ወደይ ክብለካ ይድውዕል፣ ጓለይ በዚ ትኸዲ፣ ወደይ በዚ ትኸድ ክብለና ይድውዕል። ኣሕዋተይ፣ that's why ሎሚ ምላሽ ፍቕርኻ እንታይ እዩ? ምላሽ ፍቕሩሲ ነዚ ተቐጥቀጥቀልካ፣ ተጨፍጨፈልካ፣ እዚ ኩሉ መይቱ ወዲ ኣምላኽ ድገበረካሲ እቲ ምላሽ ፍቕርሲ ትህብ ደለኻ? ኣሕዋተይ፣ እስከ ሕሰቡላ። ነብስና ቀቢፅና ዶ ንነብር ኣለና? መስቀሉ ኣብ ጸጽባሕ የልዕል። መስቀሉ እኮ እዩ ድበለ ኣሕዋተይ። ኣነ ድገርመንስ መስቀል ናይ እግዚኣብሔር እኮ ኣይኮነ፣ መስቀል ናይ የሱስ እኮ ኣይኮነን። እሱ ደኣ ከመይ ጌርና ክንሽከሞ? ከቢድ እዩ። ናቱ ማ ይሽከመና። ናትካ ማለት እታ ንእሽተይ፣ እታ ንእሽተይ መስቀል ንሓውካ ምጽዋር፣ ንሓውካ ምፍቃር፣ ንኣሕዋትካ ምፍቃር፣ ንመሳርሕታ ምፍቃር፣ ንክስታይ ምፍቃር፣ ብፍቕሪ ምምላስ ማለት እዩ። ኣሕዋተይ፣ that's why እቲ ብፍቕሪ ምምላስ ክንብሎ ከለና ስኡ ኢና ክንፍትና ንውዕል። እሱ ግን ኣይኮነን። ምስ ክርስቶስ ሓደ ምስ ኮንካ ናይ ፍቕሪ መምህር፣ ናይ ፍቕሪ ጎይታ፣ ናይ ፍቕሪ ምንጪ ኣባኻ ምስ ኮነ ኩሉ ግዜ ክተፍቅር ኣይትሽግርና። ተምጽእ ትኸይድ። ኣይኮነ ድዩ? ፍቕሪ ሰብስክራይብ ትገብር፣ ሽዑ ሼር ትገብሮ። ኣሜን ዶ? ሼር ዶ ንግበሮ? ካልእ ሼር ክንገብር ካብ ንውዕል? ሼር በሎ። ሼር በሎ፣ እቶም ደቀስኩም ክትነቕሑ። ኣሕዋተይ፣ ሲሪየስሊ፣ እታ መስመር ከምዚ ካባና ክንህብ ኢና ንፈቱ። ከናህን የብልናን። ካበይ ክነምጽእ? We don't, we are ድኹማት። ተቐበልና እንታይ ደኣ? That's why ምስ ክርስቶስ ሓደ ምስ ኮንካ፣ ምስቲ ምንጪ ፍቕሪ ሓደ ምስ ኮንካ፣ ምስቲ ጎይታ ናይ ፍቕሪ ሓደ ምስ ኮንካ፣ ምስቲ መምህር ናይ ፍቕሪ ሓደ ምስ ኮንካ፣ እሱ ክቐብለካ እዩ፣ እስኻ ኸዓ በቃ መዓልታዊ ማለት እዚኣ። That's why ስጋን ድሌት ስጋውን ኣብ መስቀል ክርስቶስ ዝሰቐል ዝበለ ንምንታይ መስልኩም? ኩሉ ግዜ ሽጋር ኣሸጋሪ እዩ። ኣይኮነ እንዲ? ንኣና ካብ ኣሸጋሪ እዩ። ኣነ ካብ ሸይጣን ላዕሊ ስጋ እዩ ኣሸጊርኒ ደሎ። ከምዚኣ ክገብር፣ ከምዚኣ ክኸውን፣ ከምዚኣ ክኸውን ኢሉ ካብ ናይ ኣምላኽ መደብ ከውፀኒ ደሊ ደሎ። That's why ስጋና ክንቀትል ኣለና ኣሕዋተይ። The number one stage እንታይ ኢና? ፍቕሪ ክንመልስ ኮናስ ነብስኹም ቀቢፅኩም ኣድኹም። That's why እቲ ነብሱ ክረኽባ ደሊ ተላ። እቲ ነብሱ ክስታይ ድገብር ከዓ፣ ከጥፍኣ ደሊ ከዓ እንታይ? ክረኽባ እዩ ድበለ። That means እቲ ነብስና ክነጥፍኦ ኮናስ ንኡ ክንረኽቦ ኢና። ህይወት ክንረክብ ኢና። ኣይኮነን? ነብስና ተደጥፊና ኸ ብነብስና ንመላለስ። That's why የሱስ እኮ ክሞት ነይርዋ፣ ኣይኮነ እንዲ? እታ እንክርዳድ ክሞት ነይርዋ። መይቱ እዩ ተንሲኡ፣ ኣይኮነ እንዲ? ተቆሪሱ ነዚ ኩሉ ክራይስት ኮይና ደለና፣ ኣይኮነ እንዲ? ኣይኮነ እንዲ? ንሕና እኮ that's why ሃዋርያ ጳውሎስ ኣነ ኣይኮንኩን፣ ኣይኮነ እንዲ? I'm no longer myself, but the Christ in me። ምኽንያቱ ኣነ የሱስ ኣፒር እናገበረ ንሕና ዲስኣፒር ክንከውን ንግባኣና ኣሕዋተይ። That's why እቲ ናይ ፍቕሪ ምላሽ እንታይ እዩ? ንሕና ክንመውት የሱስ ከዓ ክረኣይ። ኣሕዋተይ ከምኡ እኮ እዩ። መንጠርጠር ተይልና እሞ ኣብዚ እሞ ኣይረኣይን እዩ፣ ኣይኮነ እንዲ? ከመይ ገይሩ? That's why ኣሕዋተይ እታ ቀንዲ ናይ ፍቕሪ ምላሽ እንታይ እያ? ነብስና ቀቢፅና ደለና። ሕተትዋ ኣሕዋተይ። ህይወትና ክንቅየርና ደለና ምሽ? ምስ ክርስቶስ ሓደ ምስ ኮንካ ካብ ዝምፅኻ ካብቲ ክትህብ ኢኻ ትውዕል። Everyday ፍቕሪ፣ ፔሸንስ ኣይኮነ፣ ፍረ መንፈስ ቅዱስ ኣይኮነ ድዩ? ትዕግስቲ፣ ነብስኻ ምግታእ፣ ጆይ፣ ኩሉ እንዳምፅኻ ምምሕላፍ ጥራይ። ምኽንያቱ ዓቕሚ የብልናን ኣሕዋተይ። That's why ንክርስቶስ ነብስና ኣጥፊና ነብሱ ክንበልና ከምቲ ድገበራ እሱ። እቲ ናይ ፍቕሪ ምላሽ። ካልእ ኸ መስቀሉ ኣብ ጸጽባሕ ምፍቃር እንታይ? ምቕባጽ ጥራይ ኣይኮነስ ኣብ መስቀሉ ኣብ ጸጽባሕ። ንምንታይ እዩ ንስቀል ኣሕዋተይ? ደጋጥመካ ብዙሕ ነገር ኣሎ ኣይኮነን ድዩ? ምስ ህይወት፣ ምስ ሰበይትኻ፣ ምስ ደቅኻ፣ ምስ ገል ብዙሕ ህይወት መሰናኽል ኣሎ። እዚ ኩሉስ እታ ንእሽተይ መስቀል እያ ተውፃእካ ማለት እዩ። ይፃወር ማለት እዩ። ኣይኮነን ድዩ? ኣፍቅሮ። እንዳሕመመካ ኣፍቅሮ። ክርስቶስ ካብኡ ንላዕሊ ሓሚሙ እዩ። ኣይኮነን ድዩ? That's why ክርስቶስ ኤግዛምፕል ምስ ኮነና ኣሕዋተይ ኩሉ ነገር እንታይ እዩ? ራይት እዩ ድመፅእ። ኣሕዋተይ ምስ ሓዊ ምሳይ ኣይትወዳደር፣ ምስ ኣሕዋተይ ኣይትወዳደር። ወላ ሓንቲ። ንሕና ሰባት ኢና፣ ድኹማት ኢና። ኣይኮነን ድዩ? የሱስ ጸጋ ብድሃበና ጥራይ ኢና ንንቀሳቐስ። ሶ እንታይ ንብል ኣለና ኣሕዋተይ? ነፍሱ ይቕበጽ፣ መስቀሉ ኸዓ ኣብ ጸጽባ የልዕል እሞ ይስዓበኒ ኢልዎ። እምበኣር ሃዋርያ ጳውሎስ ኣብ ገለ እንታይ ኢልዎ? ካልእ ፍቕሪ የብልኩም፣ እንታይ ደኣ? ናይ ፍቕሪ ዕዳ። ኣይገርምን ኣሕዋተይ? ናይ ፍቕሪ ዕዳ፣ ናይ ፍቕሪ ዕዳ። ዓቢ ዕዳ እዩ። ኣይኮነን ድዩ? That means እቲ ፍቕሪ እግዚኣብሔር ኣምላኽ ንወዱ ካብ ዙፋን ኣውሪዱ ናብዚ ደምፅኦ ሲ፣ እስኻ ኸ እንታይ ካብታ ደለኻ ውርድ ኢልካስ be humble። ሓውካ ክሳይ ገብረካ ነታ መዓልቲ ሕልፋ። ይቕሬታ ኣቦ፣ ሓወይ፣ ከምዚኣ ገይረካ ተኾይነ፣ ምእንቲ መን? ኣነ እብለኩም ኣለኹ፣ ብዙሕ ግዜ እየ ድብሎ። ምእንቲ ክርስቶስ ኢለ ድሕልፎ ብዙሕ ኣሎ። ትሕመም ዳ? እወ። እታ ንእሽተይ ምሕማም እያ፣ ግን ንክርስቶስ ግን ካብኡ ንላዕሊ ሓሚሞ። ብሓዊ ንኸይድ ዶ? እወ። ንክርስቶስ ግን በቲ ቀንዲ ሓዊ ብገሃነም እዩ ሓሊፉ። ኣሜን ዶ ኣሕዋተይ? That's why ኣሕዋተይ፣ እዚ ነገር እዚ መዓልታዊ ክነስተንትኖ ተደኪእልና ፍቕሪ ክርስቶስ ኣይርድኣናን እዩ። እንደገና ከም ብዙሕ ግዜ ከም ዝበልኩም ክርስትያን ካብ ፍቕሪ ተወፂኡ ካብታ ጀልባ ወፂኡ ከምዚ ዓሳ እዩ። የለኻን፣ you are dry. Just ኣዳም ኢኻ ትቐየር፣ ናይ ቀደም ኣዳም። ፈትወካ ትፈቱ፣ ንጸላእካ ትጸልእ ትውዕል ማለት እዩ። That's why ኣሕዋተይ፣ እዚ ፍቕሪ ዝበሃል ነገር ኣብ ገለ እዋን ብጣዕሚ እዩ ድገርመኒ። እቲ ንብጻይ ዘፍቅር ንሕጊ ፈጺምዋ እዩ እሞ፣ እታ ንሕድሕድኩም ብምፍቃር እንተዘይኮይና ንገለ ዕዳ እኳ ኣይሃለኹም። ምእንቲ ከይትደኽሙን ነፍስኹምን ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። ሽግር ሃለካ ድዩ? ንክርስቶስ ዘክሮ። ደሸግረካ መገላግል ተሎ? ንክርስቶስ ዘክሮ። ሰበይትኻ ድያ ሸግራትካ? ንክርስቶስ ዘክሮ። ሰብኣይክ ድዩ ዘኪርክ? ንክርስቶስ ዘክሮ። ዘን ክርስቶስ ባዕሉ ሰርሖ። ዕሪ፣ ዕሪ፣ ናቲ፣ እሱ ሰራሒና ኣይኮነን። ኩሉ ነገር እሱ ሰርሖ። ዋላ ሓንቲ ይከብዶን እዩ። መሳርሕትኻ ድዩ? ንክርስቶስ ክስታይ ግበሮ፣ ዘክሮ። ዘን ንኡ ከኣልየልካ እዩ ወይ ከዓ ንኡ መልኣኽ ክቀየረልካ እዩ። ናይስ ኾነልካ፣ ኣዩ ናይስ። ኣብዚ ሓደ፣ ኣብ ስራሕና ሓደ መዓልቲ እስከ ስሕቀኩም። He's mean guy እኮ፣ mean ዝኾነ ሲ መፂስ ናይስ። ሕጂ ፃዕዳ፣ "Are you okay? You're too nice today" ኢሉ። "I'm scared." "Are you okay?" ኢሉ። በርከ ናይስ ኮይኑ ይፈልጥን እዩ። እዚኣ ክጥንቀቕ ኢለ፣ "You okay?" ገለ ኢልዎ። ሕጂ "Are you okay?" ይበሃል። That's so funny. So፣ ኩሉ ግዜ ኦኬ ተኾይና ከምኡ ግን ብፍቕሪ እዩ ድፍለጥ። በቃ ደሱስ ከምኡ እዩ፣ በቃ ራእዩ ከምኡ እዩ። በቃ፣ he's laughing guy. He doesn't care about life. በቃ፣ he's just laughing. He's joyful guy. That's it. I don't know. Maybe he's the son of Christ. ኣይኮነን ድዩ? ብጎይታ ኩሉ ግዜ ተሓጎሱ። ኣሜን ዶ? ኣሕዋተይ፣ ምስ ክርስቶስ ጥራይ ኢና። ኣነ ሬፈረንሰይ ሰብ ኣይኮነን ካብ ሕጂ ክርስቶስ ጥራይ። ክትዕገስ ተደሊኻ ሬፈረንስ ናትካ ክርስቶስ እዩ። ኣብነት ካልእ ኣይትግበሩ። ሰብ ኣነ ድየ፣ ኣማን ድዩ፣ ኣስቱ ድያ፣ ደሱ ድኾነ ድዩ፣ ሰላም ድያ፣ ሰብ ሰብ ኢና። መዓልቲ ኣለና ኣይኮነን ድዩ? መዓልታዊ ብብዙሕ ነገር ንሓልፍ። ሰብ ዋላ ሓንቲ ደኣ፣ እስኻ ሓንቲ ዕዳ ደላትካ ኣፍቅሮ ማለት እንታይ ማለት እዩ? I love you, love you, love you እንዳበልካ ኺድ ኣይኮነን። ተጻወሮ። ከምዚ ኢልካ ኺዶ ተጻወሮ። ተጻዊርካ ጻረሮ። ገለ ተዛሪብካ ተጻወሮ። ግዜያዊ እዩ። ከምኡ ክንገብር ከለና ኣቦና እንታይ ድብለና? "Yeah, their kids are playing." ኣይኮነን ድዩ? He is big. ኣምላኽ እኮ ዕቤቱ ዋላ ሓንቲ ዝፈልጦ ሰብ የለን። እንታይ ደኣ ክንኮን ኣለና? ሓወይ የፍቅሮ እየ። ሰይጣን ኣይትዕወትና። ልክዕ ድዩ ኣሕዋተይ? That's why ናብቲ መወዳእየ ንባረኽ ደና ኣሕዋተይ። That's why እዚ ዲፕ ተኣቲና ኣሕዋተይ፣ ህይወት መሰረት እዚኣ። እዚ ምስ ሰብኣይ ሰበይትን ድዩ፣ ምስ ኣሕዋትካ ድዩ፣ ምስ ሙሉእ ደቂ ሰባት። ከዚ በላይ እንታይ ድብል ሓደ ፊሎዞፊ ኣሎ፣ ሓደ ኣምሓራይ ሓወይ፣ ዓርከይ፣ ገዢ ፕሪንሲፕል ኢልዎ። ካብኡ ንታሕቲ እንታይ ኣሎ? ኣምላኽ ደኣ ኣክልሲ ትሕቴና፣ ትሕቴና ኣይኮነን። ምዃን ጥራይ ድኮንስ ተቐቢሩ። ኣይኮነን። ትሕት ምባል ጥራይ ድኮንስ በቃ ከይዱ በቃ ተቐቢሩ፣ ተጨፍጭፉ ጥራይ ድኮንስ ኣብዚ ንታሕቲ እንታይ ኣለካ ኣሕዋተይ? በቃ ንኡ ምስ ዘከርካ ትሕት ንምባል ኣይጽግመካ፣ ንምፍቃር ኣይጽግመካ፣ ክትዕገስ ኣይጽግመካ። That's why ካልእ ክሳይ ትገብሮ ሰብ ድኹም እዩ ኣሕዋተይ። ኣፍቂርካያ ጥራይ ኺድ። የፍቅሮ እየ፣ ድላዩ ይበል፣ የፍቅሮ እየ። ምኽንያቱ ጎይታ ብድገበረና ልክዕ ኢና ንገብር። እቲ ዕምቆት ናይ ፍቕሪ ኣሕዋተይ ንረዳዳ ኣለና። እቲ ዕምቆት፣ እቲ height, depth, weight፣ ኩሉ እቲ ምስ ተረዳእና ሓንቲ መጠን የብሉን። እቲ መጠን የብሉ ፍቕሪ ኣባና ተኣትዩ ኩሉ ነገር ኢዚ። ይከድ ኣሕዋተይ፣ ብፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ተሃለኹም። ኣሜን ዶ ኣሕዋተይ? ዓመፃ ስለ ዝበዝሕ ድማ ናይ ብዙሓት ፍቕሪ ክትዝሕል እያ ኢሉ ኣብ ገለ። ንምንታይ ድዩ? ኣብዚ ኢንድ ታይም ሰይጣን ብዙሕ ነገር ክልእኸልካ ይኽእል እዩ። ኣይኮነን ድዩ? ሰብ ድዩ ሲቹዌሽን ክልእኸልካ እዩ። ንስኻ ግን ካብ ምንታይ ክትወፅእ የብልካን? ካብ ፍቕሪ። ዋይ? እቲ ነገር ከምኡ እያ። እዚ ምስ ዘከርካ፣ እዚ ድመጽእ ኣብዚ ኩነታት ገለመለ፣ ጠምየ ከይደ ገለመለ፣ ዋላ ሓንቲ ይኮን ማለት እዩ። የሱስ ከዓ ንእግዚኣብሔር ኣምላኽካ ብምሉእ ልብኻን ብኩሉ ነፍስኻን ብኩሉ ሓሳባትካን ኣፍቅሮ ኢልዎ። እተፍቅሩኒ እንተኾንኩም ትእዛዛተይ ሓልዉ። ናይ እግዚኣብሔር ፍቕሪ ርኢና ኣሎ። ንሕና ኸዓ ናይ ፍቕሪ ምላሽ እንታይ እዩ? I love you, love you ኮነን እዩ ድብለና ደሎ። ጌታዬ፣ ጌታዬ፣ ጎይታይ፣ ጎይታይ ኮነን። ኣንፍረኒ፣ ኣንፍረኒ ጥራይ ደይኮነሲ ሰብ ክነፍር ጥራይ ደልዩ ደሎ። ኣብኡ ከይዱ እንታይ ገብር እንደ? ናሳ ድዩ ክምርምር? ኣብዚ እብለኩም ኣለኹ። ኣብቲ ቃል ኩሉ ተዋሂቡና ኣሎ። ኣይኮነን ድዩ? እቲ ቃልሲ ድብላዕ ድስተ እዩ። ኣይኮነን ድዩ? ከም መዓር ጸባ እዩ። ኣንፍረኒ፣ ኣንፍረኒ፣ ኣብኡ ከይትኸይድካ። ነዚ ቃል ኣብዚ ከለካ፣ ነዚ ደይበላዕካስ ኣብቲ ኣንፍረኒ ከስታይ ግብር ከርእየ ጥራይ ትብል። ኣዎ። ኣስትሮኖመር ዲኻ ክትኮን ደላ? ጎይታ፣ ኣሕዋተይ፣ እቲ ቃል ኣምላኽ ኩሉ ነገር ኣሎ። መዓር ኣሎ፣ ጸባ ኣሎ፣ ፍቕሪ ኣሎ፣ ሓጎስ ኣሎ። ኩሉ ኣብኡ እዩ ደሎ። That's why ኩሉ ነገር ኣብኡ ኣቕሪብዎ ደሎ። ካብቲ ተሓብኦ ግን ንስኻ እንዳፈልፈልካ፣ እንዳኣለኻ ክትበልዕ ናባኻ እዩ ማለት እዩ። ኣሕዋተይ፣ ብመወዳእታ እንታይ ድብል? ፍቕሪ ብዘይ ግብዝና ትኹን፣ ንኽፍኣት ፈንፍንዋ፣ ኣብ ሰናይ ልገቡ። እንታይ ኢልዎ መስለኩም? ብጣዕሚ ደስ ዝገርመኒ። ንሱ ቅድሚ ኣፍቀረና እዩ እሞ ንሕና እውን ነፍቅር ኢና። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን ግን ዓቢ እንታይ እያ? ፍቕሪ። ፍቕሪ ከቶ ኣይተቋርጽን እያ። ኣይገርምን ኣሕዋተይ? ትንቢት እንተሎ ክሰዓር እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎም ንሱ ክሰዓር እዩ። ኣብ ሰማይ ከድና እኮ ፕሪንቲንግ ገለ እኮ የለን እኮ። እዚ ኩሉ ክውዳእ ኣሕዋተይ። እዚኣ ሓዙኒ። እዚኣ ን365 days ሓዝዋ። እዚ ንዝምሮ ኩሉ ክውዳእ እዩ። ኩሉ፣ ኩሉ፣ ኩሉ እዚ ኣክቲቪቲ ክውዳእ እዩ። That's why ኣምላኽ ኣብ ገለ እዋን በቃ don't worry ወደይ ኢልኒ። እዚ በቃ ከምቲ ተገብረ ክሓልፍ እዩ። ጥራስኻይ ምሳይ ጥበቕ ኢሉ። ኣሜን ዶ ኣሕዋተይ? ምስ ክርስቶስ ሓደ ምዃን ዶ ኾነና? ሃሌሉያ። ቀሪበ እየ። ንባረኽ ደለና። ኣነ ገርመኩም ከምዚ ነዚ ፍቕሪ፣ I don't know፣ ላቭ ዝፈቱ ድዩ? እንዳተቐረብኩስ ጠፊኤ፣ ኣብ ካልእ ከይደ። ኣብ ፍቕሪ ተሓጺበ ገለሲ፣ like፣ ገለ ሓይሊ መጺኡ፣ ዋው ኢሉስ በቃ ምኽኽ ኢለ። I was like, I can't stop። ካልእ ክቀራረብ ጀሚረ። እዚ ነዚ ስብከት ድዩ ዋላ ካልእ ድቀራረብ? ብዛዕባ ፍቕሪ ካልእ ቀጺለ ማለት እዩ። ምኽንያቱ እንታይ ድዩ ኣሕዋተይ? ኣብ ገለስ፣ ኣብ ገለ ተሃሪመ፣ ኣብዚ ገዲ፣ ኣብዚ ገለ ኣይፈልጥን፣ ኣብቲ ውሽጢ ሲ ወደይ ካብ ፍቕሪ ትውጻእ። እስከ ካብ ፍቕሪ ትውጻእ በሎ። ኩሉ ከንቱ እዩ ኣሕዋተይ፣ ካብ ፍቕሪ ትውጻእ። እቲ ፍቕሪ ከዓ እግዚኣብሔር ኣሕዋተይ ክነግረኩም፣ እቲ ፍቕሪ ስኢሉ ዝመጽእ ኣይኮነን። ምስ ክርስቶስ ሓደ ምዃን፣ ህይወትካ ንኡ ብምሃብ፣ ጎይታይ ናይ ሓዳረይ ናተይ ዲፓርትመንት ደይፈልግ፣ ናይ ኩሉ ነገር፣ ናይ ደቀይ፣ ናብ ድወጾ፣ ናይ ድኣትዎ፣ ኩሉ ጎታ። ኣሜን ዶ? ኣነ ኣብ ድኸድኩ ዋላ ኣብ ጂም ከይደ፣ Jesus is Lord። Seriously, Jesus is Lord። የሱስ ጎይታ እዩ ምስ በልኮ፣ ኣብኡ ደሎ መንፈስ ነጢሩ ኸይድ። ትፈልጡ እዮም፣ ኣብኡ ደሎ ጥውይ ጥውይ ብዙሓት እዮም። ጥውይ ጥውይ ትብል መንፈስ ዋላ ገለ በለ ውጻእ፣ ውጻእ። Seriously። ናይ ኣምላኽና it's real። እዚ spiritual life፣ okay። በቃ ብጣዕሚ፣ ብፍላይ ሕጂ ፍርቆም ሰብ እዮም። እንታይ እዚኦም ኣብ ክንዲ፣ እንታይ ይብሉ ነይሮም? I'm sorry። ኣብ ክንዲ ንስተሩሲ፣ ኣብ ክንዲ ስተሩሲ ይግተሩ ድበሃል ኣሎ። ኣብቲ ቅድሚ ሃዋንጦስ ግትር ግትር ይብሉ ማለት እዩ። ሰይጣን ትረኣይ ኢኻ፣ መንፈስካ ትረኣይ ኢኻ። እንታይ እሞ ድረኣይ ኣለካ ስኻ ዳ? ኣነስ ኣምላኸይ ጥራይ እየ ድርኢ፣ ንኣኻ ድርእየካ ነገር የብለይን። ጥው ይበል፣ ገለ ይበል፣ ጥምተካስ የብለ። ስሉ ከስተስራሕካ እዩ ድገብር። ኣሕዋተይ፣ seriously፣ ኣብ ገዛኹም ምስ ኣተኹም የሱስ ጎይታ ኢልኩም ኣውጁ። Immediately ክኸይድ እዩ። ኣብ ስራሕኩም የሱስ ጎይታ ይበልዎ። Immediately ክኸይድ እዩ። ኣውጁ ኣብ ድኸርኩም። ኣብ ድኸርኩሞ። ኣነ ኣብ ሓደ ቦታ ሓደ ዓቢ ናይ ኣምላኽ ሰብ እዩ ቅድሚ ክንደይ ዘብሎስ ሰሪሓትለይ በቃ። በትን ቀልል በቃ እዚ መሊእዎ ነበረስ በቃ የሱስ ትፈልጡ ኢኹም ኣብ መንፈሳዊ ዓለም ከምኡ እዩ። ሕውስ ውስ ውስ ድበለ እዩ። የሱስ ጎይታ እዩ ድበልካዮ ጎይታ ኸውን። እቲ ካልእ እቲ ርኽሰትን ገለን ገለን ደለዎ ከዓ ከይተዛረቡ ጎይታ እዩ ስለ ድብሎ እቲ ሓደ ከዓ መፂኡ እንታይ ይገብር? ሓንቲ ምኽሪ ኣብ መወዳእያ ክህበኩም። ሰይጣን እንታይ ድገብረኩም መስለኩም? እዚ መንፈሳዊ ዓለም ኢንቫይሮንመንት እዩ። ኢንቫይሮንመንት እዩ። እዚ መንፈሳዊ ዓለም፣ እዚ መንግስቲ ሰማያት ንብሎ ማለት እዩ። ሕጂ ሰይጣን እንታይ ድገብረካ? ካብ ነቲ ኢንቫይሮንመንት ድቕይሮ። ርኢኹም? ነቲ ኣየር ጽቡቕ ከለካ ሕጂ ሳድ ገብሮ። ሓዘን ገብሮ። ሓዘን ናቱ እያ። ከይዱ ኮፍ ይብል። እዚኣ ሚስጥር እያ፣ ሓዝዋ። ኣይትውፁ። ብምስጋና፣ ብኣምልኾ፣ ብስግደት ነበሩ ማለት እዩ። The moment ምስ ኣጉረምረምካ፣ he's there፣ ቤቱ እዩ። ኣበይ ክኸይድ? እዚኣ ሚስጥር ሓዝዋ። ኣብ ድኾነ እዋን ረእይዎ። ኣነ ብዙሕ ግዜ ደሽካዕ ነበረ። ሕሩቕ፣ ሕሩቕ፣ ሕሩቕ ብሎሞ በቃ፣ that's it። ድሕሪኡ ይቆጻጸሩኻ። እዚ ገዛኻ በቃ ቀውጢ ገብርዎ። ጽዕነት፣ ጸቐጥቀጥ፣ ገለመለ፣ ዲፕሬሽን፣ ኣንዛይቲ፣ ድላዩ። This is my house ይድብለካ ማለት እዩ። ሕጂ እዚኣ ምስጢር ምስ ተረድኣትኒ፣ ነብሰይ ስቕ በሊ፣ ኣይትኾሪ። እዚ ኢንቫይሮንመንት ኣይንቐይሮና። ትሪክ እዩ። በቃ ነቲ ኢንቫይሮንመንት ድቐይሮ። የሕርቐካ ወይ ገለ ብለካ፣ ቀደም ድኾንካዮ ደይኮንካ፣ ገለመ ድኾንካ፣ ገለመለ፣ ወይ ከዓ ቢል ከዓ ቪው ኣቢሎም ጻልካ። ቪው። ሻ። ሸተት ኢለ ስላይድ ሾው ደሓን ጽናሕካ ተምልኽ። ስላይድ ሾው ምስ ኣርኣየካ ጠጠው ትብል ካብ መንፈስ ዝወስድ። ሲሪየስሊ። ነቲ he is so tricky። ሚልዮን ዓመት ቅድሜና እዩ ተፈጢሩ፣ ቅድሚ ምላ ቀደም ኮይ ነይሩ። ሓደ ክስታይ፣ ሓደ ሓሳዊ እዩ። የውፃእካ። በቃ ነቲ ጽቡቕ ተንበርኪኻ ጸኒሕካ ቡብ ኣቢሉ ምስ ኣሕለፈካ፣ ሸው ትትስእ። ካብ መንፈስ ኣይኮነ፣ ካብ ስጋ ትወፅእ። ሽዑ እንታይ ትብል? በቃ ተማር ጅምር። That's it። ኣብ ምምራርካ እንታይ? That's why ኩሉ ሰብ እዚኣ ምስጢር ሓዝዋ። ብምስጋና፣ ብኣምልኾ፣ ብስግደት። ኩሉ ግዜ ነዚ ድሓልፎ ዘለኹ ተመስገን፣ ነዚ ስእነት ተመስገን፣ ነዚ ሕማም ተመስገን። ጎይታ ኣይገብረካን እዩ። እዚኣ ሓዝዋ። ካብቲ ኢንቫይሮንመንት ምስ ኣውፅኣካ ላይሰንስ ኣለዎ። ኣብ መንፈሳዊ ህይወት ክነግረኩም ኣለዎ። ኣነ ብዙሕ ኤክስፒሪየንስ ዝገበርኩ ይነግረኩም። ከውፅኣካ ኣብቲ ምንጭቕጫቕ፣ ኣብቲ ኣንገር፣ ኣብቲ ገለ ምስ ኣተወካ በቃ ገዚኡ ውፃእ ኣይትብሎን ኢኻ። That's it። ምኽንያቱ ናይ መንፈሳዊ ዓለም ሎ እየ ዝነግረኩም ዘለኹ። That's why ኣምላኽ ኩሉ ምስጢር እዩ። በቃ ብምስጋና፣ ብኣምልኾ፣ ብስግደት። Thank you። ኣነ ብኽንደይ ግደ ለሚደያ እዚኣ ኣሕዋት፣ ንቅሱ ምስክር እያ። ተመስገን ነዚ እውን ንብል። ተደይ ኮይነ ብማይ ገይረ ከዓ ውርዳ። ነዚ እውን ተመስገን። ኣየብልን እዩ ግን፣ ኖ፣ ኣፍካ ደኣ፣ ኦኬ፣ ኦኬ። ተመስገን ንኹሉ። ሕጂ ለካ ብኹሉ ተመስገን ማለት ተመስገን እዩ። ምኽንያቱ ኣምላኽ ዘይፈልጦ ነገር የለን። ብኡ ክትሓልፍ ከለኻ፣ ወደይ ጅግና፣ በዚ ኩሉ እንዳሓለፈ ኣመስግንኒ። ጓለይ ጅግና፣ በዚ ኩሉ እንዳሓለፈት ኣጀና ኢሉ ከዓ እንታይ ገብረካ? ይለቅልሃል ማለት እዩ። ብለሲንግ። ኣሜን ዶ? ተሲና ክንጽሊ ኢና። ሃሌሉያ። ጎይታ ይባረኽ። ሎሚ ናይ ፍቕሪ መዓልቲ እዩ ኣሕዋተይ። እዚ ናይ ፍቕሪ መኣዲ ናይ ብሓቂ ኣነ ብጣዕሚ ተባሪኸ እየ። ናይ ብሓቂ ደስ ኢሉኒ። እስኻትኩም ደስ ከም ዝበለኩም ርድኣኒ እዩ። እስከ ንጎይታ ኣመስግንዎ ነዚ ናይ ፍቕሪ መኣዲ ኣሕዋተይ። ከምቲ ድበሎ እግዚኣብሔር ሎሚ፣ ሃሌሉያ። ሎሚ ከም ድመሃረና እስከ ኣመስግንዎ። በቃ እዚ 365 መዓልቲ ነዚ ጥራይ ክንዝክሮ ኣሕዋተይ። ሰብ ናብቲ ናብቲ ንብል። እቲ ሚስጥር ኣብቲ መስቀል እዩ ዘሎ። በቃ ኣብቲ ሚስጥር ዘሎ ሲ በቃ ናህና ሞት ወሲዱ፣ ናህና ሓጢኣት፣ ናህና ድኻም፣ ናህና ቦሪንግነስ፣ ኩሉ እቲ ሰናይ ደበለ፣ ጽድቂ ደበለ፣ ኩሉ ሰናይ ደበለ ንዓና ድሃበና ጎይታ እሱ እዩ። እስከ ቁሩብ 5 ሚኒት ክንጽሊ ኢና። ሃሌሉያ። እዚ ፍቕሪ መኣዲ እዚ ሒዝናዮ ሼር ክንገብር ኢና ኣሕዋተይ። ካብዚ ምስ ወጻእ በቃ ሕጉስ ኢልካ ሎሚ እዚ በቃ እንታይ በልዕካ እንታይ ሰቲኻ ከም ድብለካ፣ ኣንታ ክርስቶስ በልዐ ክርስቶስ ሰትየ ኣይኮነን ድዩ? እቲ ስጋ ሓቂ፣ እቲ ስጋ፣ እቲ ደም ሓቂን እቲ ሰቴ፣ እቲ ስጋ ሓቂ ኸዓ በልዐ። That's why ሓደ ክንከውን ደሊና ደሎ። እስከ ሎሚ ጽቡቅ ጌርና ክንጽሊ ኢና እስከ። ሃሌሉያ። እዚ ተማሃርናዮ ኣብ ውሽጥና ክኣቱ። ሃሌሉያ። ሎሚ እግዚኣብሔር ኣቦ እንታይ እዩ? ናይ እግዚኣብሔር ኣቦ ፍቕሪ ንወዲ ሰባት ብመን ተገሊጹ? ብክርስቶስ የሱስ። ኣይኮነን ድዩ? ክርስቶስ የሱስ ካብ ሰማያት መጺኡ ንዓና እንታይ ገይሩልና? ሃሌሉያ፣ መይቱልና። ኣብ ክንዲ ሞት ከዓ ንሕና ህይወት። ኣይኮነን ድዩ ኣሕዋተይ? እዚ እኮ ንሕና ክንቅጽዖ፣ ንሕና ክንህረሞ፣ ንሕና ክንኮኖ ድግባእ ብምሉኡ ኮይንና። እዚ ጎይታ እዚ ክብሪ ይግብኦ እዩ። እስከ እዚ ኢንተርናላይዝ ክንገብሮ ኢና። ሃሌሉያ። ራባዳዳባላላባሴ። ካብ ንእስነተይ፣ ካብ ግዜታተይ ኣዳዊ ሒዘ ሰንከልከል ክብል ኣብራኽ እምነተይ እናደገበ ለይቲ ሓለዋ ብቐትሪ ድማ ዓንዲ ደመና ምሕረቱ ንዘለዓለም እዩ። ጸጋኡ ንውሉድ ወለዶ። ኣይገርምን? ንዘለዓለም ድሓርየና፣ ንዘለዓለም ደፍቀረና ክርስቶስ ወዲ ኣምላኽ ይባረኽ። ዘለዓለም እዩ ጸጋኡ ውሉድ ወለዶ። ስለዚ ነፍሰይ ፈትያ ነውዮ፣ ስለዚ ነፍሰይ ፈትያ ተዕብዮ፣ ፈትያ ተፍቅሮ። ስለዚ ነፍሰይ ፈትያ ተፍቅሮ፣ ስለዚ ነፍሰይ ፈትያ ተፍቅሮ። እስኪ ኣስተብህሉ ኣሕዋተይ፣ ካብ ዘመናት ኣሳጊሩ ኣብዚ መን ክንመጽእ ኢልና? ኢማጂን። ሴባባባባባባ። ፈትያ ተዕብዮ፣ ስለዚ ግዜ ነፍሰይ ፈትያን ተዕብዮ፣ ነዚ ነፍሰይ ፈትያ ተዕብዮ የኔ ጌታ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቀረኪ። ሰይ ነፍሰይ ኣመስግንዮ፣ ስለዝኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ። ኣዘክርዋ እስከ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቀረኪ። ካብ ንእስነተይ ካብ ግዜታተይ ኣዳዊ ሒዘ ሰንከልከል ክብል ኣብራኽ እምነተይ እናደገፈ ለይቲ ሓለዋ ብቐትሪ ድማ ዓንዲ ደመና፣ ለይቲ ሓለዋ ብቐትሪ ድማ ዓንዲ ደመና። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽዩ ትዘፍቀረልኪ። እቲ ድሞተልኪ፣ እቲ ተሰወልኪ ክብር ደለዎ። ሃሌሉያ! የሱስ! ኦ፣ የሱስ ተባረኽ ጎይታ። ነፍቅረካ ኢና። ሃሌሉያ! እቲ መንበሩ ገዲፉ፣ ዙፋኑ ገዲፉ፣ ንኣይን ንኣኻን ድሞተ ክርስቶስ ወዲ ኣምላኽ ንዘለኣለም ይባረኽ። ንሰይጣን ዘስተሓፈረ ክርስቶስ ወዲ ኣምላኽ ንዘለኣለም ይባረኽ። ራባላላባላባላባ፣ እስከ 2 ሚኒትስ ሃብዎ። ከማኻ ዝበለ ረዳኢ የለን፣ ከማኻ ዝበለ ኣፍቃሪ የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ኣፍቃሪ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ሓብሓቢ የለን፣ ከማኻ ዝበለ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ፣ ከማኻ ዝበለ የለን፣ ከማኻ ዝበለ። ኣስተማቕርዎ እስከ። ሬባላላባባባ፣ ኣቦ ነስተማቕሮ ኣለና፣ ፍቕርኻ ነስተማቕሮ ኣለና፣ ህይወትካ ነስተማቕሮ ኣለና። ሃሌሉያ። ሃሌሉያ። ህይወት፣ ሃሌሉያ፣ ብርሃን ሰብ ነበረት። እቲ ብርሃን፣ ሃሌሉያ፣ ኣብ ጸልማት ኣብርሀ፣ ጸልማት ከኣ ኣይሓዞን። ሃሌሉያ። እቲ ቃል ዝነበረ እግዚኣብሔር ስጋ ዝገበሮ፣ ሃሌሉያ፣ የሱስ ክርስቶስ ንዘለኣለም ይባረኽ። ረባባባባባባ ሰለለቦስ። የኢየሱስ መንፈስ ተንቀሳቀስ፣ የትንሣኤ መንፈስ ተንቀሳቀስ፣ የኢየሱስ መንፈስ ተንቀሳቀስ፣ የትንሣኤ መንፈስ ተንቀሳቀስ። ነገርና ይተንስእ፣ ኩነታትና ይተንስእ፣ ህይወትና ይተንስእ። ፋይናንስና ይተንስእ። ሃሌሉያ። ሓዳርና ይተንስእ። ደቅና ይትንስኡ። ይባርኸኩም ኣለኹ ኣሕዋተይ። በልዎ እዚ መንፈስ እዚ ከሎ። ሃሌሉያ። ሃሌሉያ። ኣቦ ክብሪ ይኹን። ራፓፓ ሼሌሌቦስ ራፓፓፓፓ። ናይ ትንሳኤ ሓደ ፍሉይ ሓይሊ እዩ እግዚኣብሔር። ሃሌሉያ። ደተንስኦ ሓይሊ። ሃሌሉያ። ሬፓታት። እዚ ናይ ትንሳኤ ሓይሊ ኣብ ነፍሲ ወከፍ ይውደቕ፣ ይውደቕ በኢየሱስ ስም። ጎይታ ይውደቕ። ሃሌሉያ። ይውደቕ በኢየሱስ ስም። ኣብ ነፍሲ ወከፍ ሰብ ሓይሊ ይሁን። ኣብ ነፍሲ ወከፍ ሰብ ሃሌሉያ ይገለጽ በኢየሱስ ስም። ናይ ትንሳኤ ሓይሊ ይገለጽ በኢየሱስ ስም። ሃሌሉያ። ሓይሊ ይኹን እግዚኣብሔር። ካብዚ ጀሚርና ምምራሽ ይኹን። ሃሌሉያ። ምብርታዕ ይኹን። ሃሌሉያ። ሓይሊ እግዚኣብሔር ነው። እግዚኣብሔር ኣምላኽ፣ ሓይሊ እግዚኣብሔር ነው። ህዝቢ ኣምላኽ። ሃሌሉያ። እዚ ጉባኤ ክብርትዕ እዩ ኣሕዋተይ። እዛ ቤተክርስትያን ክትብርትዕ እያ። ክንደፍእ ኢና ብሓይሊ። ሃሌሉያ። መንግስተ ሰማያት ብሓይሊ እያ ትደፍእ ኣሕዋተይ። ሓይሊ ኣለና። ሃሌሉያ። ሃሌሉያ። መንፈስ እግዚኣብሔር ኣብ ልዕለና እዩ። ሃሌሉያ። መንፈስ እግዚኣብሔር ኣብ ልዕለና እዩ። ጸውዕዎ። ሃሌሉያ። ራፓፓፓፓፓ። ኣባቴ ሃላፓንታፓቶ። ፈጣሪ ኣምላኽ። ሃሌሉያ። ሰማይ ምድርን ጎይታ ድኾንካ ሎሚ ተለቐቕ። ሃሌሉያ። ሎሚ ውረሶ። ሃሌሉያ። ልብና ውረሶ፣ ህይወትና ውረሶ፣ ማይንድና ውረሶ፣ ሓዳርና ውረሶ፣ ትምህርትና ውረሶ፣ ውረሶ፣ ናይ ኩሉ ነገር ውረሶ። ጎይታና ኹን። ሃሌሉያ። ሬባባባባሴ። የስ፣ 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 የስ። የትንሳኤ ሓይሊ ይለዓል ኣሎ። የትንሳኤ ሓይሊ ይውጅ ኣሎ ካብ ነፍሲ ወከፍ። የትንሳኤ ሓይሊ፣ ሉክ፣ የትንሳኤ ሓይሊ፣ የትንሳኤ ሓይሊ፣ ናይ ትንሳኤ ሓይሊ። ሃሌሉያ። ጎይታ ንከንቱ ይኮነ መይቱ። ናይ ትንሳኤ ሓይሊ ኣብ ውሽጥና ክንመላለስ፣ ኣብ ውሽጥና ክግለጽ። ሃሌሉያ። ንኣና ኮይና ንሰብ ክንከውን። ሃሌሉያ። ሬባባባባስ። ጎይታ ተንቀሳቐስ። ሓደ 5 ሚኒትስ ሃቦ ንጎይታ። ጎይታ ተንቀሳቐስ። ሃሌሉያ። ጎይታ መንፈስ ቅዱስ ንስኻ ኢኻ ክትገብሮ፣ ንሕና ንገብሮ ነገር የለን። ንስኻ ተንቀሳቐስ። ራባባባሳ ካታባሸለደቦስ። ጎይታ ተንክፍ፣ መላእክቲ ኣምላኽ ተንክፍ። ራባባባባሳ ላላባስ። ኦ ጎይታ፣ ሎሚ ፍቕሪ ብፍሉይ ንፈልየና፣ ብፍሉይ ንዝክር ኣለና። እግዚኣብሔር፣ ናይ እግዚኣብሔር ኣቦ ፍቕሪ ኣብ ውሽጥና ኣተወ። ሃሌሉያ። ናይ እግዚኣብሔር ኣቦ ፍቕሪ ብክርስቶስ የሱስ ኣብ ውሽጢ ኣተወ። ሃሌሉያ። ስጋይ ድበልዐ ደመይ ሰትየ፣ እሱ ኣባይ ኣነ ኣብኡ ድበልካ፣ ሎሚ ሓደ ኮይና ኣለና። ሎሚ ሓደ ድገብር ሓይሊ በኢየሱስ ስም ኣተወ ኣብ ውሽጥና። ሓደ ድገብረና። ራዳባላላባላላባላላባላላባ። ሎሚ ምንጋፍ ኮይኑ እዩ። ሎሚ ምንጋፍ ኮይኑ እዩ። ሎሚ ልዕል ምባል ኮይኑ እዩ። ራዳባላላባላላባላላባስ። ኦ፣ የቤቤቤቤስ። ራዳባላላባላላባላላባላላባላላባስ። ራዳባላላባላላባላላባላላባ። ምንጪ ሁሉ ድኾነ እግዚኣብሔር ምሳና ኣሎ። ሃሌሉያ። ምንጪ ሰላም ድኾነ የሱስ ክርስቶስ ምሳና ኣሎ። ምንጪ ፍቕሪ ድኾነ የሱስ ክርስቶስ ምሳና ኣሎ። ምንጪ ትዕግስቲ ድኾነ የሱስ ክርስቶስ ምሳና ኣሎ። ሃተት እንጌራ ህይወት ድኾነ እግዚኣብሔር ምሳና ኣሎ። ሃሌሉያ። ማይ ህይወት ድኾነ እግዚኣብሔር ምሳና ኣሎ። ራፓፓፓ ሰከታ ባሻላላቦስ። ይንቀሳቐስ ዘሎ ሆሊ ስፒሪት። 2 ሚኒትስ፣ 5 ሚኒትስ ሃቦ። ማማማማ ሸለለ ፓንቴ፣ ኣራካታ ፓንቴ ለለቦ። ጌታ ተንቀሳቐስ፣ ኣቦ ተንቀሳቐስ። ሓይሊ ይኹን ሎሚ። ሃሌሉያ። ምንቅስቓስ ይኹን። ሃሌሉያ። ሎሚ ስታግናንት ድኾነ ደው ድበለ ነገር ምንቅስቓስ ይኹን። ሃሌሉያ። ደው ድበለ ነገር ይንቀሳቐስ ኣሎ ይብልልን ኣሎ። ደው ድበለ ነገር። ራባላላባላላባላላባስ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ይኹንካ ኣምላኸይ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ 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 ኣምላኸይ። በዓል ዓቢ ሳህሊ፣ በዓል ትምህርቲ፣ ንኹራ ደንጓይ። ዘይካና ኣይፈልጥን፣ ኣምላኸይ ኢለ ድማ ኣይፈልጥን። ንስኻ ኢኻ ንዓይ መድሕነይ፣ ዝውከለካ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ዝውከለካ ኣምላኸይ፣ ኣምላኸይ፣ ኣምላኸይ። ራባባባባስ። ጎይታ መስግንዎ። ሃሌሉያ። ንዓኻ ዝመስል እስከ ሓሙስ ኣመስግንዎ እስከ እዚ መንፈስ ኮልና። የሱስ ጎይታ ነመስግነካ ኣለና። ዋጋ ስለ ዝኸፈልካልና ተመስገን። እዚ ዝኸፈሎ ዶ ሰብ ኣሎ? ቀጽሎ። ተመስገን። ኣሜን፣ ኣሜን፣ ኣሜን። እስከ ወድስዎ፣ ኣመስግንዎ ኣሕዋተይ። Few minutes። ከማኻ ከምኡ ድበለ የለን። ኢየሱሰይ፣ ኢየሱሰይ፣ ፍጹም ጎይታዬ፣ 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 ፍጹም ኣቦዬ፣ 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 ፍጹም ኣመስግንዎ እስከ ነዚ ብሓጎስ ድመልኦ፣ ብፍቕሪ ድመልኦ። ሃሌሉያ። ነዚ ቦታ እዚ፣ ሃሌሉያ፣ ክብሩ ድመልኦ ነዚ ኣምላኽ እዚ ኣመስግንዎ። ረባባባ ሲያታተቦስ። ጎይታ ብርኽ፣ ብርኽ፣ ብርኽ ነብለካና። ንስኻ ብሩኽ ኢኻ። ከማኻ ብሩኽ የለን። ከማኻ ብሩኽ የለን። ከማኻ ሰናይ ድገብር የለን። ንስኻ በይንኻ ኢኻ ጅግና። ንስኻ በይንኻ። በልዎ። ኣምላኸይ፣ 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 ደይንጸግበሉ፣ ሰጊድና ደይንጸግበሉ፣ ኩሉ ደይኣኽሎ ኣምላኽ ይደለና። ኣመስግንዎ እስከ። ጎይታ ሰጊድና ኣይንጸግብ፣ ኣሸብሽብና ኣይንጸግብ፣ ኣመስጊና ኣይንጸግብ፣ ስለ ዝገበርካልና ተመስገን በልዎ። ራዳባላላባላባስ። ተሰባኽናካ፣ ተምለኽናካ፣ ሃሌሉያ፣ ተጸለናካ፣ ዋላ ሓንቲ ደይንጸግበካ ኣምላኽ። ሸዴ ባላባላላ በልዎ። ሸዴ ባላላባላላ። ኣመስግኑ እስኪ ኣሕዋተይ። ከምዚ ዓይነት ክብሪ፣ ከምዚ ዓይነት ፍቕሪ፣ ከምዚ ዓይነት ሰላም፣ ከምዚ ዓይነት ሓጎስ ክወርድ ከሎ ተቐቢልካያ ጥራይ፣ ተቐቢልካያ ጥራይ ንኺድ። ኣመስግንዎ እስኪ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ፣ ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ንኣቦይ ጥራይ፣ ንኣቦይ ጥራይ፣ ንኣቦይ ጥራይ እየ ዘምልኽ ኣምላኽ ሰማይ። ጎይታ ተባረኽ እስከ በልዎ። ተባረኽ፣ ተባረኽ፣ ተባረኽ ጎይታ። We love you so much. We love you so much. Hallelujah. We respect you so much. Wow. Glory, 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 glory. ክብሪ ንኣኻ ጥራይ ይኹን እስከ በልዎ ኣሕዋተይ። እዚ ደኣ ክል መንፈስ ክፈሰልና ኩን ኣመስግንዎ እስከ። ሃሌሉያ። ኣነ ውሽጠይ ክቕየር ኮለ ርኢ ኣለኹ። I'm hoping ንስኻትኩም ከምኡ ክትኮኑ I'm pretty sure። እቲ መንፈስ ተወሪዱ ኣሕዋተይ እሱ እዩ ዝዛረብ፣ እሱ እዩ ዝቕይር። ኣይኮነን? እዚ ብዚ ደሎ ሰብ በቃ ደው ጥራይ ድብል። እቲ መንፈስ ጥራይ ድቕይረካ፣ ይልውጠካ። ሃሌሉያ። ድቃሓረ ልቢ ይልውልውል ኣሎ፣ ይውልውል ኣሎ። ሃሌሉያ። ሓደ መልኣኽ ውልወልካ ኣሎ። ድቃሓረ ልቢ፣ ሃሌሉያ። ድደኸመት ልቢ ሎሚ ምሕዳስ ኮይኑ ኣሎ ብለና። ሎሚ ምሕዳስ ኮይኑ ኣሎ ኣሕዋተይ። ሱቕ ኢሉ ይኮነ መንፈስ ቅዱስ ክመጽእ ከሎ ንሞያ እዩ ድመጽእ። ሃሌሉያ። ንፐርፐዝ እዩ ድመጽእ። ሃሌሉያ። መላእኽቲ ኣምላኽ ኣብዚ ክመጹ ከሎ I see the angels of heaven here። ሱቕ ኢሎም ኣይኮኑን። ሃሌሉያ። ከዕርዩ እዮም ድመጹ። ሸበበበበስ። ጎይታ ኣለ ወልውል። ሃሌሉያ። እስኻ ኩሉ ስርሓዮ። ንሕና ወላ ሓንቲ ይኮና። ኩሉ ስርሓዮ በልዎ። ኩሉ ወልውል በቃ። ናይ ነፍሲ ወከፍ ልቢ ይወልወል። ይጽረይ በኢየሱስ ስም። ሎሚ ደኸመት፣ ሎሚ ሃሌሉያ። እዚ ክርስትና እንታይ ድበለት? ሎሚ ትፈወስ፣ ሎሚ ይፈወስ ጎይታ። ፈውሲ ኢኻ፣ ፈውሲ፣ ፈውሲ፣ ፈውሲ። እንጌራ ህይወት ኢኻ፣ ሎሚ እንጌራ ህይወት ኮነና። ፈውሲ ህይወት ኢኻ፣ ሃሌሉያ። ህይወት ኣብኡ እያ ደላ ሃላ በቃ። ብርሃንና እስኻ ኢኻ፣ ህይወትና እስኻ ኢኻ። ሃሌሉያ፣ እንጌራና እስኻ ኢኻ። ረባባስ ያላላቦስ። ጎይታ ይእተው ናብ ውሽጢ። እዚ ሰላም እዚ ንዘለኣለም ይእተው ኣብ ውሽጢ። እዚ ፍቕሪ እዚ ንዘለኣለም ይእተው። እዚ ሰላም እዚ፣ እዚ ፍቕሪ እዚ፣ እዚ ሓጎስ እዚ። ይድህስስ የሎ እዚ። ተዳስስ ኣሕዋተይ። ከምዚ ተደይብልካ ክርስትና ከቢድ ኣሕዋተይ። ከምዚ ገይሩ ተደይ ዘኒኑኻ፣ ተደይ መሊኡካ፣ ኣብ ጸጽባሕ ተደይ መሊእና ከቢድ እዩ። ሸቤቤቤቤስ። ጎይታ፣ ሃሌሉያ። ናይ ቦሪንግ መንፈስ፣ ናይ ክብደት መንፈስ ካብዚ ንኣሊ ኣለና። ጎይታ፣ ልብና ድሓዘ ነገር ብጀካኻ ነልቀቕ ኣለና። በናዝሬቱ በኢየሱስ መዓልትኻ እዩ ሎሚ። ድብርት ውፃእ፣ ክብደት ውፃእ፣ ኣንዛይቲ ውፃእ፣ ዲፕሬሽን ውፃእ። ንሕና ናይ ክርስቶስ ኢና። ውሽጥና ብፍቕሪ፣ ብሓጎስ፣ ብሰላም፣ ብትዕግስቲ፣ ብለውሃነት፣ ብህድኣት፣ ሃሌሉያ፣ ብኣኽለን ምባል ድመልአ እዩ ሎሚ። እዚ መንፈስ ክመልእ ከሎ እሱ በቃ ምልእ ኢልና ኢና ክንከይድ ሎሚ። ሎሚ ዘቕቢብና ከም ነካፍል ኢና ሎሚ። ዘን ቁሩብ ደቃይቅ ኣጆኹም እስኪ፣ ሃሌሉያ። 2, 3 minutes፣ ሃሌሉያ። ማንም ሰብ የለን ምሳኻ፣ ሃሌሉያ። ኣነ ብደይ ብኣኻ እንታይ ዶ ኣሎኒ ደዩ? ኣነስ ብደይ መንፈስካ እንታይ ዶ ኣሎኒ ድዩ? ጎይታ ሽኩር። ኣነስ ብደይ መንፈስካ እንታይ ዶ ኣሎኒ ድዩ? ኣነስ ጸጋኻ፣ ኣነ ብደይ ጸጋኻ እንታይ ዶ ኣሎኒ ድዩ? ኣነስ ምሕረትካ፣ ኣነስ ብደይ ምሕረትካ እንታይ ዶ ኣለኒ? ኣነስ ብደይ ምሕረትካ ብመንፈስካ፣ ኣነስ ብደይ መንፈስካ ኣለኒ። ኣነስ ብደይ መንፈስካ ቃላትካ፣ ኣነ ብደይ ቃላትካ እንታይ ዶ ኣለኒ ድዩ? ኣነስ ሓድሽ ሰብ ገይሩኒ የሱሰይ፣ ታሪኸይ ሓድሽ ሰብ ገይሩኒ የሱሰይ። ኣብ መስቀል ቀራንዮ ዝወለደና የሱስ ክርስቶስ ወዲ ኣምላኽ ይባረኽ፣ ስሙ ይባረኽ። ሰረገላ፣ ሰረገላ ናቱ፣ እስኪ ድመችዎ፣ ተሰማሚዕኒ ኣሎ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ፣ ተሰማሚዕኒ ኣሎ ሰረገላ ናትካ፣ ሰረገላ ናቱ። እስኪ ሓድሽ ሰብ ኢልና ክንውድ ኢና። ሓድሽ ሰብ ገይሩኒ የሱስ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱስ። ክዝምረሉ፣ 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 ክዝምረሉ መላእ ዘመነይ፣ መላእ ዘመነይ። ክዝምረሉ፣ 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 ክዝምረሉ መላእ ዘመነይ፣ መላእ ዘመነይ። ኣብ ዘመነይ ናትካ ፍቕሪ ኣይርኤኹን፣ ኣይርኤኹን፣ ኣይርኤኹን። ኣብ ዘመነይ ከምዚ ናትካ ሓልዮት ኣይርኤኹን፣ ኣይርኤኹን፣ ኣይርኤኹን። One more time. ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ፣ ትበልጽ ኢኻ ካብ ኣቦ ካብ ኣደ። ክብሪ ደሎ። ሃሌሉያ። ከምዚ ጌርና ተንቕጽል መመሃበና። ጎይታ እስከ ባርኾ 1 ሚኒት። ሃሌሉያ። ጎይታ ንባርኸካ ኣለና። ጎይታ ኣጸቢቕና ንባርኸካ ኣለና በልዎ። ኣጸቢቕና ነኽብረካ ኣለና። ንሰግዳልካ ኣለና። ሃሌሉያ። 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 ንዓይ ንንእሽተይ ፍጥረት፣ ንዓይ ንንእሽተይ ንቁላዕ ከምዚ ድገበርካ። ሃሌሉያ። ንዓይ ንጸላኢኻ ድሞትካ በልዎ ኣሕዋተይ። ሃሌሉያ። ክርስቶስ ወዲ ኣምላኽ ኣጸቢቕና ነፍቅረካ ኢና። ኣጸቢቕና ነኽብረካ። ኣጸቢቕና ነፍቅረካ። ሃሌሉያ። ክብሪ ደፍሰስካ ኣብዚ። ሃሌሉያ። ንዓይ ንኣሕዋተይ፣ ኣሕዋተይ ካብ ጎይታ እዩ ኮይንላ። እዚ ክብሪ እዚ ኣበይ ማ ይርከብ ኣሕዋተይ? ብገንዘብ ኣይሕደግ፣ ብንብረት ኣይሕደግ። ጎይታ ብርኽ እስካ ብልሎ እየ በጃኹም። ጎይታ ብርኽ የብለካ ኣለኹ። I love you, love you, love you so much። ካብዚ ንብሎ ንላዕሊ ነፍቅረካ ኢና። ካብዚ ንዛረቦ ንላዕሊ ነፍቅረካ ኢና። ንሰግደልካ ኢና። እግርኻ ክንስዕም ኢና። ሃሌሉያ። ከም በዓል ማርያም እግርኻ ክንስዕም ኢና። ሃሌሉያ። ከም በዓል ዳዊት እግርኻ ክንስዕም ኢና። ከም በዓል ሙሴ እግርኻ ክንስዕም ኢና። ጎይታ ኣብ ህይወትና ንስኻ ጥራይ ኢኻ ጎይታ። ጎይታ ንስኻ በይንኻ ኢኻ። ሎሚ ለውጢ ኮይኑ ኣሎ ኣሕዋተይ። ሎሚ ኣብ ህይወትና ስዊች ኮይኑ ኣሎ። ሃሌሉያ። ሎሚ ተዘባረቐ ነገር ሎሚ ኣብ ቦትኡ ኣትዩ ኣሎ። ሎሚ ኮንፊውዥን ዝነበረ ነገር ሎሚ ትኽክል ኮይኑ ኣሎ። ሃሌሉያ። ኣመስግኖ እስኮ ጎይታ፣ ነመስግነካ ኣለና። ደይትጽገብ ጎይታ፣ ዘሚርና፣ ኣመስጊና፣ ሰቢሕና ደይትጽገብ። እዚ እኮ ሃቡ እዩ ኣሕዋተይ። ብጀክኡ ብደይ ብኣይ እኮ ሓንቲ ነገር ክትገብሩ ይትኽእሉ ንበለካ እሱ እኮ። ስሙ ከማን ክጽዋዕ ኣይትኽእል። ኣሽንኳይ ዶ ኣብዚ ክትመጽእ? ሲ እልልታ ደለዎ፣ ሓጎስ ደለዎ፣ ሽብሸባ ደለዎ። ነዚ ዕርቃኑ ድሞተልካ፣ ነዚ ህይወት እጥፊ ህይወት ዝሃበካ፣ ጎይታ ብርኽ የብለካ ኣለኹ፣ የፍቅረካ ኣለኹ። I love you so much በልዎ እስከ። I love you more than I can say። ኣሕዋተይ፣ ድገበረልና ነገር ክነግረካ ኣይክእልን። በቃ ካብ ደይ ሰብ ናብ ሰብ ይመልስና። ሃሌሉያ። ጥፉኣት ጸላእቱ ወላ ሓንቲ ኣብ ሰብ ደይ ንቁጸር። ሎሚ ግን መገላግልቱ ኮይና። ሃሌሉያ። ክርስቶስ እኮ መገላግልቱ ኢና። ድፈልጥ ሰብ ዶ ኣሎ? ናቱ ስራሕ ከና መተዓይቱ ኮይና በቃ። መተዓይቱ በቃ ናይ ክርስቶስ ስራሕ እዚ። ኣሕዋተይ ሎሚ ፍቕሪ ይስምዓኒ ኣሎ። ኣሜን ዶ? ፍቕሪ መሊኡ ኣሎ ኣብዚ ቦታ። እስኪ ኣጣቕዑ ፍቕሪ ዝስምዖ። ሃልሃል ትብል ፍቕሪ ኣብዚ ቦታ እዚ ተተኺሉ ኣሎ። ሃሌሉያ። ሃልሃል ትብል ፍቕሪ፣ ሰላም መሊኡ ኣሎ። ሃሌሉያ። ሓጎስ መሊኡ ኣሎ እዚ ቦታ። ኣሕዋተይ፣ ካብ ዓቐን ላዕሊ ኣነ ከምዚ ፍልጥ ገይረ ይፈልጥ። ጎይታ እስኪ ባርኽዎ ኣሚት። ንባርኸካ ኣለና፣ ንባርኸካ ኣለና፣ ነፍቅረካ ኢና፣ ንሰግደልካ ኣለና። ክብሪ ንኣኻ፣ ኩሉ ንኣኻ፣ ሽብሸባ ንኣኻ፣ ስግደት ንኣኻ፣ ኣምልኾ ንኣኻ። ሃሌሉያ። ብድሓለፍናዮ ሓሊፍና ንኣኻ ኣኽቢርና ኢና ንሓልፍ። ሃሌሉያ። ክባርኸኩም እየ፣ ጸጉ የብዝሓልኩም፣ ገጹ የብርሃልኩም። ናይ ትንሳኤ ሓይሊ ኣባኻትኩም ይገለጽ፣ ኣብ ሓዳርኩም ይገለጽ፣ ኣብ ደቅኹም ይገለጽ። ፍቕሪ ናይ እግዚኣብሔር፣ ጸጋን ሰላምን ናይ ጎይታና ኢየሱስ፣ ሕብረት መንፈስ ቅዱስ ኩሉ ግዜ ምሳኻትኩም ይኹን። እስኻትኩም ተባሪኽኩም ኢኹም፣ እንዳባረኩም ትባረኹ ኢኹም። ንበረኸት ኩኑ። ብስም የሱስ ኣነ የፍቅረኩም እየ። ጎይታ የሱስ ከዓ ካብዚ ንላዕሊ ኣዕዚዙ የፍቅረኩም እዩ። ኣሜን። ኣጣቕዑ እስከ ሓንሳብ። ክብር፣ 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 ክብር። We love you, God. You are all we have. ወዲና ኣለና ኣሕዋተይ። ብሩኽ የብልኩም። ሎሚ።